حدن أنا يبل بسيكت مخون أنا يبل أنا الكافألو أنا يبل أنا الكافألو ورصيكال أنا يبل أنا قتلمت أنا يبل أنا مود حامت أنا يبل أحقول منه دوز بلا أتعبون متقلو أنا وأنت زي سكر حتوري بلهم ودي إري أنا يبل أنا دلاي سناي سنف كويلو أنا يبل قزم كمن بسا أنا انت الكب يبلون أبسا أنا يبل أنت حادد بي أنا يبل كلنا أتكعب أنا يبل كلنا أتكعب أنا يبل أنت حادد بي أنا يبل حادنتك يعبي أنا تلك يبلون أبسا أنا يبل قزم كمن بسا أنا تلك سيكون نتعنا زنق فتحي زغنعك خمقنا أنا يبل أنت الخصصنا ويتقدلي أنت قويت فنا أنا تلك أيكون نتعنا زنق فتحي زغنعك خمقنا أنا يبل أنت الخصصنا أنت إريتراوي سبب مرهاوي يبلون أبس قوزن كمن بس سلام تخطاتلتنا إز channel كما يتخونوا تبوك تكونوا ناي وتر تمنيتنا يو لو موين نخلو ميدياتاتنا عالم فتشنا أقداسنا زلوهم كنفلطهم زلنا كنمهار اللوم زلنا من قصاصات مستوعات زل اليوم كنفترنا بقطبة بدبلوماسي بوليتيكا بكل مداي كنفترنا كاب عبسيلي ناب عدنا ناب زوبانا ناب مزانا مودة دما ناي عدنا أقداسنا زلوهم زيناتات كنفترنا قال لك هابت هايلايتس ابي احمد حدش نويح مجلس يبلو از غداي زي ابز حج زلو هلو كنتات انتاي عين زرباتات يبلو حدا كاو كنفتنينا اب كبابينا زغبر زلو ناي وتادراون قطباون منقسقاسات دما كنرينا لايك مقبار سبورت مقبار ابالات ناي چانل مخوينكم مكتتال دما ناي وترو صاويتنايو سبسكرايب دي قبركمون سبسكرايب قبروا نابلكم مجمريا بتن عبيت هاجرات من حد حدن زغبرو زلو اسكن نجمر let's go. Amid fears that China will deploy hypersonic weapons to sink ships in the Pacific, the US Navy is reportedly arming its ships with Patriot interceptor missiles to counter the threat. Now, if you are thinking that the Patriot missiles have been there in the US military for a very long time, more than 4 decades, you are not wrong. Reportedly, this time, the missiles Patriot Advanced Capability 3 Missile Segment Enhancement Interceptors, also known as PAC-3. Among China and American, kinoti abkutaba zalluwa mithililakh. Of course هبت قطبا بكل من قدي يتحلالغون يكتهرارمو ويون حدا بتعريفس ويكا قرص እና ገበረ ወይውን ቴክኖሎጂ እና አጽወ ብፍላይ ቦግን አሜሪካ ሰፊሕ ዝኾነ መጥቃዕ ትፈንዮም ኣለዎ ናይ ቁጠባ ስጥራይ ግን ኩላ ይኮን አሜሪካ ኣብ ልዕሊ ቻይና ኩሉ ዓይነት ተጽዕኖ ክትገብር እያ ትፍትን ዘላ ስለዚ ነተን መራኽብና ታቡ ዘለዋ ፍሉይ ዝኾነ ኤር ዲፈንስ ሲስተም ተምፅእ ኣለና ኣላ እዚ ድማ ምናልባት ናይ ሚሳይላት ምልውዋጥ ክግበር ስለ ዝኽእል ድዩ ጥርጠራ ዘለዎም ካብ ምንታይ ዝብገስ ምዃኑ ድሓን ንስማዓዮ እንታይ ኢና ከምዚ ዝወስዶም ዘሎ are being modified for a maritime environment. Why? Because reportedly, China's hypersonic weapons like the DF-21D and DF-27, among others, are not only incredibly fast, but highly maneuverable, making them a tough challenge to track and detect. ናይ ቻይና ወተሃደራዊ ዓቕሚ ካብ ግዜ ናብ ግዜ ብፍላይ የስ ቻይና ክሳብ ሕጂ ኣብ ኩናት ኣያተወትን ኣላ ናይ ሆብ ተስፋ ንገብር ኣብ ኩናት ክታቱ እውን ኣይንደልኒና ብሓፈሻ ግን ወተሃደራዊ ዓቕሚ ናይ ቻይና ማዕረቲ ኢንዱስትርያዊ ዓቕምናታ ይውንጨፍ ከም ዘሎ ኣብ ዝሓለፈ ነጊረኩም ነይረ ኣብ ሓደ መዓልቲ ድዩ ኣብ ክንደይ ሰዓታት ልዕሊ 1000 ክሩዝ ሚሳይል ከፍሪ ከም ዝኽእል ፋብሪካታት ከም ዘለዋ ተነጊሩ ነይሩ ስለዚ እቲ ኢንዳስትሪያል ኬፓቢሊቲ እቲ ፋብሪካ እቲ ናይ ምፍራይ ዓቕሚ ናይ ቻይና መወዳድርቲ ተረኽቦን ኣሎ ኣብዚ እዋን እዚ ጥንቆ ምናልባት ካብና ኣቡ ክወዳድሮ ዝኽእል ናይ ራሽያ ይከውን ዝኽእል ኣብ ኩናት ስለ ዘላ ናይ ኣሜሪካ እቲ ኢንዱስትሪያል ቤዝ ናቶም ጠቕላላ
ተረሚሱ እዩ ዘሎ ምክንያቱ ነዊሕ ገይሮም እዮም ካብ ዝገድፍዎ ስለዚ ዓበይቲ ኮርፖሬሽን ስለ ዝኾና ዘርባሕን እንተኮይኑ ጥራየ ነቲ ፋብሪካታት ከስፍሖ ዝኽእላ መንግስቲ እንተኮይኑ ኩሉ ዝካለዩ ዝገብር ስለዚ ብሓፈሻ ኣብ መንጎ እዚአን ክልተ ሃገራት ኣሜሪካ ንራሻ ከተውድቕ ኢላ ዝተበገሰቶ ጉዳይ ናይ ዩክሬን ኣብ ጠልጠል ኣሎ ጥራይ ዘይኮነ ሰራዊት ናይ ዩክሬን ይድርዓም ወይ እውን ይወድቕ ይፈሽል ከም ዘሎ ተደጋጋሚ ዝግለጽ ዘሎ ኔቶ ዝኾነ ይኹን ሽፋን ተጠቂሙ ከድሕና ከድሕን ወይ ንዩክሬን ከድሕን ዝኾነ ስጉምቲ ክወስድ ከም ዝኽእል ዝንገር ዘሎ ሓደ ካብኡ ድማ ሰራዊት ናይ ሰሜን ኮርያ ኣብ ዶብ ናይ ራሻ መፂኦም ምስ ዩክሬን ይዋግኡ ኣለዉ ገለ ዝብል ዘረባ ምፂኦም ኣለዉ እዚ ከዓ ምትእትታው ንክገብሩ ኣፍ ደገ ክኸፍተሎም ከም ዝኽእል ምናልባት ምትእትታው ክገብሩ እንተኮይኖም ዳ እምበር እቲ ኔቶ ዝበሃል ባዕሉ ኣትዩ ከምፅኦ ዝኽእል ለውጢ ክገብር ኣይክእልኒ ኣሜሪካ ሰራዊታ ክትእቱ ይደልኒ ኣደላ ምክንያቱ ሰራዊታ ኣብ ክንደይ ክምቀል እስራኤል ሰራዊት ናይ ኣሜሪካ ክኣቱ ንኢራን ኣብ ምህራብ ክሕግዞም ይብል ኣሎ ዩክሬን ከምኡ ይብል ኣሎ ቻይና ብዓብዩ ትፍትነና ኣላ ዝብል ኣሎም ስለዚ ኣብ ክንደይ ግንባር እዮም ክዋግኡ ዝኽእሉ ምንቲ ርእሱ ድማ ሰራዊት ናቶም ብቁፅሪ ሰብ ጥራይ ተሪኻዮ ክንዲ ናይ ቻይና ወይ ክንዲ ናይ ራሻ ኣይኮኑን እዮም ክንዲ ናይ ራሻ እዮም ተኮይኖም ስለዚ ኣሜሪካ ብፍፁም ሰራዊታ ክትእቱ ትደሊ ኣላ ናብ ናይ ዩክሬን ሕጂ ድማ ናይ ቻይና እቲ ፈተናታት ናታ ብኩሉ ሰሜን ኮርያ ናሓየለ ይመፅእ ኣሎ ኢራን ናሓየለ ይመፅእ ኣሎ ስለዚ ኣሜሪካ ናበያ ክትምቀል እተን መሻርክትና ንኣሜሪካ ክሕግዛ ዝግባኣ ድማ ብፍፁም ኢንዳስትሪያል ቤዝ የብለን ናብ ዝዋን እዚ ዓዲ እንግሊዝ እንታይ ዓይነት ኣፅዋሪ ከፍርየሎም ዝኽእል የለንቲ ኢንዱስትሪ ኣጥፊኦም እዮም ኤሮፓ ዝገደደ ንጀርመን እኳ ውራ ኢሎም ደይ መደይሎም ከምዘይህልዋ ገይሮማ እዮም ናይ ጀርመን ኣብ ድሕሪት ናይ ኤሮፓ ኣብ ድሕሪት ክበኩም እየ ኣገዳሲ ጉዳይ ኣሎ ብፍላይ ኣብ ኤሮፓ ዘለዎ As for reports, the US Navy is betting on the agility of the Patriot missiles to even the odds. The Chinese hypersonic missiles are capable of gliding at extraordinary speeds while making mid-course adjustments and are designed to outwit conventional missile defense systems. And this is where the Patriot missiles reportedly come into play. As per reports, the PAC-3 is a highly specialized interceptor designed to destroy its target by direct impact. Unlike other systems that rely on explosions, So America of course ኣፅዋር የብላን ሓይሊ የብላን ወታደራዊ ዓቕሚ የብላን ክንብል ኣይንኽእል ኢና ኣነ ካብቲ ብዙሕ ዝከታተሎ ዘለኹ ወይ ክኢላታት ዝዛረብዎ ዘለዉ ናይ ቻይና ኣብዚ ኮንቨንሽናል ውግእ እውን ኣይኮነን ቀንዲ ሓይላ ክኸውን ዝኽእል ዝበሃል ዘሎ ኮንቨንሽናል ዝበሃል እዚ ዓመታት ዘቑፅረ እዩ ነዚ ፔትሪዮትስ ትሪእዎ ዘለዎም ወይ እንታይ ዝበሃል ሓድሽቲ ማሊ ዝመፀ ኣይኮነን 20 ዓመት 30 ዓመት ዝገበረ ኣፅዋር ኢና ንዛረብ ዘለና በቲ ናይ ቀደም ዝተኸዘነ ኣፅዋር ኣሜሪካ ስቲል ጋፕ ኣለዋ ካብ ቻይና እቲ ፀገም ዝፍጠር ዘሎ ከምዚ ኣብ ሕውቲ ዝገብሮ ዘሎ ዝረኣናዮ እቲ ሕጂ ዝፍጠር ዘሎ ቴክኖሎጂታት እዩ ነቲ ዓውደ ኩናት ዝቕይሮ ዘሎ ገለ ካብኡ ድማ ናይ ድሮን ቴክኖሎጂ እዩ ንድሮን ጥራይ ዘይኮነስ ንድሮን ብክንደይ መልክዕ ክትቅይራ ትኽእል ብዙሕ ድሮናት ክትጥቀመ ትኽእል እንታይ ዓይነት ኣፅዋር ክትገብረሎም ትኽእል ምክንያቱ ድሮን ከሲሩ ከም በዓል ቻይና ባዕሎም ዘፍርይዎ ድሮን እንተኸሲሮም መክሳራ የብሎምን ናይ ሓደ ነፋሪት ናይ ኣሜሪካ ግን ብኣማኢት ሚልዮናት ዝግዛእ እዩ ስለዚ ብቐሊሉ እንተኸሲርካዮ ሕቆኻ ኢኻ ትስበር ብቁጠባ ስለዚ እቲ ናይ ድሮን ገይም ኣብ ኩናት ዝበርትዐ ክኸውን ከም ዝኽእል ቻይና ድማ ኣብቲ ዓውድቲ ካብ ግዜ ናብ ግዜ ልዑል ብቅዓት ከም ዘለዋ እያ ተፍልጥ ዘላ ስለምንታይ ቻይና ነዚ ዓቕሚ ዝተርላ ወይ እውን ኣሜሪካ ኣብ ውግእ ከይኣተውን ሓድሕዶም ከፈራርሁ ስለ ዝፍትኑ ዘለዉ እዩ ምክንያቱ እዚኣቶም ኣብ ውግእ እንድሕራትዮም we have a big problem እዚ ኣብ ውግእ ክኣቱ ኣይንደልንና ግን እቲ ዘሎ ኩነታት ግን ዘርእይዎ ዘለዉ ዓቕሚ ግን ምፍላጡ ኣገዳሲ They are the target. This hit-to-kill technology reportedly ensures that the missile is destroyed upon contact. In fact, as per reports, the PAC-3 has been successful in Ukraine, taking down maneuvering ballistic missiles, including Russia's advanced Kinzhal missiles. Reportedly, America is spinning. ንኣብነት እዚ ፔትሪዮት ዝበሃል ዘሎ ኤር ዲፈንስ ሲስተም ኣብ ዩክሬን ተፈቲኑ እያ ትብሎ ዘላ ኣብ ዩክሬን ብዙሕ ሚሳይላት ናይ ማኒቨር ዝገብር ወይ እውን እናመፀ ከሽከዓካ ዝፍትን ሚሳይላት ንምርካብ እውን ዝጥቀሙሉ ምክንያቱ እቲ ኣፅዋርን እቲ ፀረ ዲፈንስ ነቲ ኣፅዋር ክከላኸል ኢሎም ዝገብርዎ ዘሎ ብርቱዕ ውግእ እዩ ዘሎ እዚ እቲኣቶም ነቲ ኤር ዲፈንስ ሲስተም ክስዕርብሉ ዝኽእሉ መንገዲ እቲ ድማ ነቲ ናቶም ምስዓር ዓቕሚ ከትርፍ እዩ ዝፍትን ዘሎ ሕጂ ብቕልል ዝበለ ክንዛረብ ከለና ኣብ ሚድያ ኦፍ ኮርስ ናይ ህንዲ ነቲ ናይ ኣሜሪካ ፀብለልትነት ከርኢ ዝፍትን ምክንያቱ ቻይና ስለተፍርሆም ናይ ቻይና ኣፅዋር ብርቱዕ ከምዘይኮነ ክዛረብ እዮም ዝፍትኑ ኣብ ሓቂ ተመርኪስና ክንሪኦ ከለና ኣብ ኩናት ናይ ዩክሬን ኣሜሪካ ንራሽያ ብዙሕ ኤር ዲፈንስ ሲስተም ሂባታ ኣብቲ መጀመርያ ኤሮፓ እውን ሂቦሞም እዮም እዚ ፔትሪዮትስ ዝበሃል ነይሩ እዩ ስለምንታይ ዘይብሎም ተተባሂልና ራሽያ ሃሪማቶ እያ ብዙሕ ካብኡ ተሃሪሙ ነቲ ኤር ዲፈንስ ሲስተም ናይ ዩክሬን ደርዒሞሞ መጀመርያ ስለዚ ነቲ ኤር ዲፈንስ ሲስተም ምስ ሰበሩ እዮም ነቲ ክዕንው ክኢሎም በረይ ዓያሽ ይኮኑን ኣሜሪካ ወይ እውን ኤሮፓ ወይ እውን ኔቶ ዓሻ ኣይኮነን ምስ ራሽያ ክትዋጋእ
حيل أير زي بالله هجر ندعو خوينا يوكرين كمي جراك تواجع كم تغل إير ديفنس سيستم سلزلهم نعوت أمامينهم يوم جميرا منبر راشا حيل أير كم زلوا كنا راشا زبزح نفرت كبوا مدى بين برومن هايجن نتحيل أير ناي راشا بإير ديفنس سيستم ناي أمريكان كالن جيرو على نسكو جبرو زي مثال كم زفشل كجبرو يتمدى نيرو عاي صراحة نزيد ما لذا بزوان زي راشا لعل زخونة سبريوريت ويتس قبل التنة تبتي كوينا سلزلوا إير ديفنس سيستم ناي أمريكا أب يوكرين زنبرة درع عماتهم مبزحتو أبزو عن وحد كم زلوا ميزن جرزلوا that's why دم تغرس لي تخالو كله أقداسي لوجيستيكا وحابس زرعيو نابون قرو زبلوهم زلوا إذا إير ديفنس سيستم يجي حماقيو سبق أيكون نبليلنا حيا ليجن كاوز حيل ميسايلات كم زلوا يعني زارب زلنا كمون أب إسرائيل بكل من قد استرعاقا جيرون كله ناي إيران باليستيك ميسايل سعيرو درو علاماتاتو كهرم جمير لازم زي فيدباك زي تشاينا تقبلوا لا زي فيدباك زي راشا يقبلوا له راشا نتشاينا حبريتا ناي تكوينا تيباك كم زلو دما ينقر تزك عندنا أمريكا زو قد عزلوا ويزحرق عزلوا انتايو فيدباك ناي تكوينات راشا مس يوكرين مس نيتو تقبروا زلا كوينات كل الفيدباك نتشاينا يبوهم كم زلو تشاينا دما ولو كوينات تدياتو ناي تعود كوينات عقم ناي أسوارات ناي أمريكا النار أيو أسواراتهم كم محيشو عدل على ما كوينات سلازي لو الزد ما توسخنا أمريكا أمن قرار ويون نتي تحوي خان تشاينا كتوضقات جبراز لهم هنيت جزين تحريباتهم تلتيفهم كعبل الوام مخانومن مليسهم قدمهم مخانومن سقعت سلازلهم كابزون زبقس كال فاريابل لهم لذي بخطبان بوتادروا عقمن بغلط كي حالفتهم كلا تشاينا كحصروا كترتوا كفتن لهم hopes that if the PAC-3 can handle those kinds of advanced threats on land, it could potentially do the same at sea. But here's the catch, and it's a major catch, by the way. As per reports, the US Navy has not battle-tested the Patriot on its ships yet. And tests so far have only been conducted using virtual environments and simulated launchers, while real-world deployment is still on the horizon. As per reports, adding the PAC-3 to the US Navy's arsenal could offer an additional layer of defense, one that could prove valuable in a high-stakes conflict with China. And as for reports, the US بقلل زبالة أمانغو تشاينا راشان زخية زلو كنتات نمردو زأكلي زبكو زلو it's becoming very tough competition أمانغو زين كلتين هقرات زقبر زلو قعزو نابي قصو كخيد خل انتاي معبالك كم تغل زين ريالنا هذا وقن زينا هنك دخون كله تنايكو طبات سنهيلا كم تسألكم هذا عبي major event زلو بس كبابينا دمان رأي the latest attack on its territory that happened just a couple of days ago. And if we will see a major escalation in the coming days in the region, there is one very interesting event that is about to take place. It's going to be a massive event for the Wall Street and Silicon Valley investors. Crown Prince Mohammed bin Salman, who was noticeably absent from the annual BRICS Plus summit last week, is now getting prepared to host the biggest names in finance and in tech industries. So, نجوز ناي سعودية محمد بن سلمان أبناء بريكس وعلى أي تساتفن بحفل شاب زكيناتنا ما كلام مبراغون تم زبالة دمسي مريج نيرو على ما أتوقرناتو ستيل أبقى طباسة لزلوا كيناتنا إسرائيل قازا قلما لزلوا نتنا إنفستمنت مدبو السناخيل والله جن ستيل كابوك السناخيل كم زي دلزلون لأن كان هذا ميجر إيفنت أورجنايز كيرو مالو زي إيفنت زي عبيتي انفسترات ناي سيليكون فالي وول ستريت مالتي ناي امريكان انفستمنت بوتاتات عبيتي بانكتات كم جولدمان ساكس بلاك روك سيتي جروب كلاتهم عبيتي بانكتات زبهالو كمون ناي سيليكون فالي ناي تكنولوجي انفسترس زساتفو زلو هذا عبي وعلى ناي انفستمنت يكايدالو زي انفستمنت زي نزوبانا هنا فيتنا السعوديه نزلنا السعوديه ناي اندستري هاب ناي معباله هاب نحرقينا نيرتا كل جزء صبغي قربيتك صبغ عبيتك قبر تجميرو نسخة دما وش تأورق عاد كان سلام كان حيسكا تكون تات جرانج لمستعليكا نكت حنبب جزء حتير جزء يوزلك أب كبابي خا كله زي تدر عمن تقيني حماق دامبر أب كبابي خا صبغنا قرنتلو صبغيو هجي بزعبان تايو تكبر تحسيب زلوس كنيش نسمع شعور كابت كونفرنس استبها لحر حركة اسمعكم Including Goldman Sachs Group's David Solomon, Citigroup's Jane Fraser, BlackRock's Larry Fink, because nothing happens without Larry Fink these days. Alphabet President Ruth Porat will be there, TikTok CEO Shao Chu, Silicon Valley's Benjamin Horowitz. And so in addition to these high-profile attendees, guests are expected to come from around the world. Once again, MBS puts everything else aside, even the widening war. سنتايزي السعودية وراس عرات ويون
ንጉስ ክኸውን ዝተዳለወ መሐመድ ቢን ሰልማን ንስዑድያ ሓንቲ ኣገዳሲት ቁጠባዊት ሃገር ክገብራ እዩ ዝደሊ ዘሎ እዚ ከዓ ዓበይቲ ኢንቨስተርስ ብዙሕ ስዑድያ መብዛሕትኡ ግዜ ኣብ ካልእ ሃገር ከይዳ ኢንቨስት ከም ትገብር ናይ ኢንቨስትመንት ገንዘብ ብዙሕ ከም ዘለዋ ይዝንገር ግን ኣብዚ እዋን እዚ ኣብ ዓዶም ኢንቨስት ክገብሩ እዮም ዝደልዩ ዘለዉ ናቶም ጥራይ ዘይኮነስ ዓበይቲ ናይ ኢንዱስትሪ ናይ ካልእ ዓቕሚ ዘለዎም ኣብቲ ዓዲ መፂኦም ኢንቨስት ንክገብሩ ዝሓስብዎ ዘለዉ እዩ ገለ ካብቲ ናይ ኢንቨስትመንት ፕሮጀክታቶም ቅድሚ ምስማዕና ኣብዚ ሓደ ፓነል ዲስካሽን ኣብ መንጎቶም ኢንቨስተራት ዝተገበረ ነይሩ እስከ ስዑድያ ሲ ናበይ ከተተኩር እያ ትደሊ ዘላ ሓንቲ ካብቲ ዝተዋህቡ ሕቶታት እስከ ክንሰምዕ ክንፍትን እቲ ናይ ኢንቨስትመንት ሓላፍናቶም ዝዛረቦ Then we grew that. That was only $150 billion assets under management. Today we are about $930 billion assets under management. So initially we had less than 2% of international investments. Most of the investments were developmental projects within the Saudi economy. But then it increased from 2% all the way up to 30%. Now our target is to bring it down to a range between 18 to 20%. Having said that, the absolute dollar amount, it's still growing because our AUM is growing. So it was like, a roller coaster, down, increasing. How important is artificial intelligence? ሕጂ እቲ ኢንቨስትመንት ንሱ ናይ ስዑድያ ብዓቕምና ጥራይ ኩሉ ነገር ባዕልና ክንገብሮ ኢና ዘይኮነስ ኢንቨስተራት መፂኦም ከዓ ኢንቨስት ክገብሩሎም እዮም ዝደልዩ ዘለዉ ብሓፈሻ እቲ ኢንዱስትሪ ናብ ኩሉ መንገዲ ከስፍሕዎ ይሓስቡ ከም ዘለውን ብፍላይ ኣብ ገለገለ ፕሮጀክታት ኢንቨስት ክገብርዎ ዝሓስቡ ዘለዉ እቲ ሳውዲ እቲ እንታይ እዮም ዝብሎ እቲ ኢኒሽቲቭ እቲ ፊውቸር ኢንቨስትመንት ኢኒሽቲቭ FII ዝበሃል ነቲ ናይ ሳውዲ ኢንቨስትመንት ግሩፕ ዘለዎ ናይ ፖርቶፎሊዮ ናቶም ንዑ ተጠቂሞም ናይ ካልኦት ኢንቨስተራት ንመስሓቢ እውን ክጥቀምሉ እዮም ዝፍትኑ ዘለዉ ሓደ ገለ ካብቲ ፕሮጀክታት ንሶም ክገብርዎ ዝሓስቡ ዘለዉ እስከብዚ ክንሰምዕ registered attendees. So this is going to be a big event. The goal is to attract investors to transform the kingdom into a global hub in the Middle East. Saudi Arabia is working towards its $1 trillion project Vision 2030 that focuses on creating advanced infrastructure in the kingdom, on expanding social services, developing economy, investments in education, and commerce. Its projects under the umbrella of Vision ስለዚ እቲ ሃገር ኣብ ኩሉ መዳይ ኢንቨስት ገይሩ ንክዓቢ እዮም ዝፍትኑ ዘለዉ ኦብቪየስሊ ቀሊል ክኸውን ከም ዘይኮነ እቲ መድረኽ ምክንያቱ እሳቶም ጥራይ ኣይኮነን ኣብ ዓለም ዘለዉ ኩላቶም እዮም ኩሉ ሃገር እዩ ኢንቨስት ክገብር ዝፍትን ዘሎ ስለዚ ሳውዲ ዓረብያ ኣብዚ 2030 ቪዥን ዝበሃል ኣለዎም ራእይ ኣለዎም ኣብኡ ድማ ናይ 1 ትሪልዮን ዝኸውን ፕሮጀክታት ኢንቨስትመንት ተገይሩ እቲ ሃገር ቁጠባናታ ካብ ነዳዲ ወፃኢ ካልእ ኢንዱስትሪ ንኸተማዕብል ገለ ካብቲ ፕሮጀክታት ንሳቶም ዝብልዎ እዛ ምናልባት ኣብ ዘላ ሓንቲ ንእሽተይ ፕሮጀክት ሰሚዕኩማ ትኾኑ እዮም ቅድሚ ሕጂ እታ ፕሮጀክት እያ ትበሃል that surprised me the most. The first one is called NEOM, Project NEOM, and it seeks to transform the Red Sea coast of northwest Saudi Arabia into a futuristic city, unlike any other on the planet. So ሓደ ካብኡ እዚ ኒዮም ዝበሃል ከተማ እዩ ኣብ ቀይሕ ባሕሪ በቲ ከባቢ ናይ ግብፂ ወገን ዘሎ ኣብ ላዕለዋይ ክፋል ናይ ቀይሕ ባሕሪ ክገብርዎ ሓንቲ ፍልይቲ ከተማ ተራእያ ዘይትፍለጥ ዓይነት ከተማ ክምስርቱ እዮም ዝደልዩ ዘለዉ እዚ ከዓ ነቲ ቱሪስት ደስቲኔሽን ምክንያቱ ኦልሬዲ ግብፂ ብዙሕ ሰሓብነት ዘለዎ ናይ ቱሪዝም ሃገር ስለ ዝኾነ ስዑድያ ድማ ነቲ ቦታታት ናይ ቀይሕ ባሕሪ ምስ ምዃኑ ልዑል ኣገዳስነት ዘለዎ ኣይ ቲንክ እታ ላይን ነራ ሓንቲ ከተማ ብላይን ዝተገበረት እቲ ፕሮጀክት እቲ ክሳዕ ክንደይ ሪያሊስቲክሊ ክግበር ይኽእል ዊ ዶንት ኖ ከምዚ ባዝ ንምፍጣር ዳይ ክኸውን ዝኽእል እምበር ኣብዚ እዋን እዚ ሙሉእ ብሙሉእ ክገብርዎ ይኽእሉ ድዮም ኣይገብርዎን ኣይ ዶንት ኖ እዚኣ ፕሮጀክት እዚኣ ግን ሞር ገለ ካብቲ ሪያሊስቲክሊ ወይ ብኩንነት ክገብርዎ ዝደልዩ ግን ኣብ ኢንፍራስትራክቸር ጥራይካ ኣይኮኑን ኢንቨስት ክገብሩ ዝደልዩ ንኣብነት ኣብዚ ጀሚርዋ ዝነበረ ሕቶ ኣብ ኣርቲፊሻል ኢንተሊጀንስ ከዓ ኢንቨስት ክገብሩ ብዙሕ ኢንቨስትመንት ኣትራክት ይገብሩ ከም ዘለዉ ንስዑድያ ድማ በዚ ናይ ቀደም ገዛውቲ ሆቴላት ጥራይ ዘይኮነስ ኣብ ቴክኖሎጂ ከምኡውን ኣብ እዚ ኢስፖርትስ ዝበሃል ናይ ዲጂታል ስፖርትስ ናይ ጌሚንግ ገለመለ ዝያደት ሃገር ኣብ ከምኡታት ሞር ፎከስ እናገበረት ትኸይድ ኣላ In what you're investing, are you investing in artificial intelligence companies, and are you using artificial intelligence to make investments? I mean, Ruth is here next to me for a good reason. That's part of our investments in AI. Most of the people around the table, we have either ongoing discussions or potential discussions to invest in AI. And the reason why we are investing in AI is Saudi Arabia is very well positioned to be a global hub, not only a regional hub, for many reasons in the AI sphere. One, you have very efficient utilization of
ስለዚህ ኣብ artificial intelligence ውን ሞር ኢንቨስት ክገብሩ ከም ዝደልዩ ዘለዉ ምክንያቱ ኣብ ሰንተር ናይ ዓለም ስለ ዘለና ኣብ መንጎ ምብራቕን ምዕራብን ኣብ ኣዝዩ ኣገዳሲ ጂኦግራፊካሊ ዝተደኮነት ሃገር ስለ ዝኾነት ንኩሉ ቴክኖሎጂ ንምስሓብ ብኩሉ መዳይ ድማ ኢንተርኮኔክትድነስ ንምፍጣር ብፍላይ ነቲ ናይ ቴክኖሎጂ ዓቕሚ ተጠቒምካ ዳይም ክገብሩ ዝፍትኑ ዘለዉ ኢንቨስተራት ናብ ስዑድያ ዓረብ ብምስሓብ ኣብኡ ኮፍ ኢሎም ዓበይቲ ናይ ኢንቨስትመንት ፕላትፎርምስ ንክፈጥሩ እዚ ከዓ ገንዘብ ንዘለዎ ኣብዚ እዋን እዚ ናይ ብሓቂ ሰሓብነት ከም ዘሎ ቅልል ዝበለ ኣብነት ክበኩም ምናልባት እዚ ከበድቲ ነገር ክመስለና ክእል እዩ ምናልባት ኣበይናይ ዓለም ንነብር ብዘይገድስ እዚ ስእሊ ዝረኣይዎ ብኸመይ ሰብ ከም ዝስሕቡ ኣብዚ እዋን እዚ ብቐሊሉ ቀደም ዝግበር ዝነበረ ማለት እዩ ኣበይናይ ሃገር ትነብር ኣብ ሂወትካ ብግለሰብ ረይዎ እተን ኣታዊኻ ማዕረ ክኸውን ይኽእል እዩ እቲ ታክስስ ወይ እውን ግብሪ ንስኻ ትኸፍሎ ዘለካ ኣብቲ ሃገር ግን ክሳዕ ክንደይ ድሕሪት ከም ዘትርፈካ እዛ ቪድዮ ረኣይዎ ሕጂ ኣብ ዩኤኢ ኣብ በዓል ዱባይ ስዑድያ እውን ከምኡ ግብሪ የብሉን ግን ቲንክ እቲ ቴክኖሎጂ ወይ እውን እቲ ኤኮሲስተም ናቶም ገና ከም ናይ ኢማራት ኣይማዕበለን ኣሎ ኣብ ዩኤኢ ሰብ ብኖርማል ደመወዝ እውን ከመይ ኢሉ ቀልጢፉ ክኸይድ ከም ዝኽእል ረይዎ እቲ ፍጥነት ሽዑ ኣብ ህንዲ ታክስስ ኣለዎ ማለት እዩ ሳውስ ኮርያ ክኸውን ከሎ እቲ ታክሲ ዓቢ ኣውስትራልያ ክኸውን ከሎ እናገጀፈ ክኸይድ ዩኬ ክኸውን ከሎ ረይዎ ከመይ ኮይኑ ከቢድ ኣሎ ዴንማርክ ክኸውን ከሎ እቲ ታክስስ ኣዝዩ ስለ ዝበዝሕ እቲ ሰብ ብፍፁም ፈልከት ክብል ኣይክእልን እዩ ክነብር ዳ እዩ ዝኽእል እምበር ዓብ ለውጢ ክገብር ኣይክእልን እዩ ስለዚ እቲ ታክስ ክሳዕ ክንደይ ነቲ ሰብ ንኸይዕወት ከም ዝዓፅሮ ኦኬ ዴንማርክ በፂሕና ኣለና ንቐፅል ክቕፅል ከሎ ፅቡቅ ገይሩ ሰሪሕዋ ኣብ ኒውዚላንድ ዝበሃል ክበፅሕ ከሎ ፍጹም ክንቀሳቐስ ኣይከኣለን ኣብ ኣሜሪካ ምስ ኮነ ግን ጠቕላላ ብዓይኑ እውን ክተሸፊኑ ማለት እዩ ከምዚ ንሪኦ ዘለና ካናዳ ተኸይዱ ክቕፅል ኣይከኣለን ኦልሬዲ ወዲቑ እንታይ ዘርእየካ እዚ እቲ ታክስስ ወይ እውን እቲ ግብሪ ዝገብርዎ ዘሎ ሃገራት ነቲ ሰብ ኣብ ሂወቱ ዕውት ንክኸውን ብቁጠባ ዕውት ንክኸውን ክሳዕ ክንደይ ኣገዳስነት ከም ዘለዎ መጠን ብዙሕ ታክስ ዝገበረት ሰብ ክዕወት ኣይክእልን እዩ ተራ ሂወት ግን ክነብር ይኽእል ይኸውን ተራ ሂወት ድማ ሕማቕ ማለት ናይኮነን ግን ብሓፈሻ ፃዕራም ሰብ ንላዕሊ ንኸይከይድ ዝተፈላለየ ሲስተም እናገበርካ ኣብ ድሩት ሂወት ጥራይ ከም ትነብር ይገብሩኻ እዚ ከዓ ብተደጋጋሚ እተን ፅቡቃት ሃገራት ዝበሃላ ወይ እውን ሓያላት ሃገራት ዝበሃላ ኩሉ ግዜ ከምኡ ከም ዘይኮነ ክንግምት ክንክል ኣለና ግብሪ ዝበሃል መብዛሕትኡ ግዜ ድሕሪ ዘትርፍ እዩ ዳትስ ዋይ ድማ እዘን ሃገራት ዓረብ ኣትራክቲቭ እናኾና ዝመፃ ዘለዋ ምክንያቱ ኣብ መወዳእታ እቲ ሰብ እንታይ ክረክብ ዝደሊ ኣብ ሂወቱ ፅዒሩ ገለ ነገር ኣብ ሂወቱ ትርፊ ክህልዎ እዩ ዝደሊ ትርፊ ዘይብሉ ሂወት ክትነብር ኣይትደልን ኢኻ ኩሉ ገንዘብካ ሰሪሕካ ንመንግስቲ ተረክቦ እንተለኻ ተረፈ ድማ ንገዛ ክራይካ ንገለ መለን ጥራይ ኮይኑ ካብ ዓመት ትሰርሕ ወላ ሓንቲ የብልካ እዚኣ ድማ ፅቡቅ ጌርኩም ከተስተውዕሉላ እየ ዘለኣነ ምናልባት ድሓን ኣብቲ ናይ ጥሮታ እኮ ክረክብ እየ ድሕሪ ስራሕ እውን ጥሮታ ከይፀናሓካ ይኽእል እዩ ማይ ፍሬንድ እዚኣ ኩሉ ግዜ ኣስተውዕሉላ ገንዘብካ በዓልካ ክሳብ ዘይሓዝካዮ ጥሮታ ዝበሃል ኣሜንካ ትኸይድ ዘለካ ጥሮታ ጠጠው ክብል ይኽእል እዩ ንኣብነት ኣብ ስዊዘርላንድ እዩ ዘሎ እቲ ዌልፌር ሲስተም ናቶም ፐርፌክትሊ ካብ ዝሰርሕ ሃገራት ኢና ንብል ኢቨን ኣብ ስዊዘርላንድ ጥሮታ ናትና ከምዚ ሕጂ ዘሎ ከምዛ ሕጂ ኣብዚያ ዘለናያ ከምኡ ክፀንሕ ከም ዘይኮነ ድሕሪ 20 ዓመት እዮም ፍሉጥ እዩ እዚ ተረዲኹም ኣለኹም ምክንያቱ እቲ መንእሰይ እናወሓደ ይኸይድ ኣሎ እቶም ዓበይቲ ድማ ቀልጢፎም ኣይሞቱን እዮም ነዊሕ ዓመታት እዮም ዝነብሩ ዘሎ ስለዚ እቲ ሲስተም ቀደም ጥሮታ ብፍላይ ናይ በዓል ኣሜሪካ ጥሮታ ክጅምር ከሎ ብኸመይ ከም ዝጀመረ ከተስተውዕሉ ክትክእሉ ኣለኩም መጀመርያ ክጅምር ከሎ እቲ ጥሮታ ብዙሕ ሰብ ቀልጢፉ ስለ ዝመውት ዝነበረ እዩ እቲ ሲስተም ተኣትዮሞ ኣብ 67 ሰብ እዩ ኣብ 60ታት እዩ ዝመውት ነይሩ ሰብ ውሑድ ሰብ ነቲ ጥሮታ ንክወስድ ዝኽእል ነይሩ ሎሚ 90 ገለ መለን ዓመት ምንባር ንቡር እዩ ስለዚ ጥሮታ ዝበሃል ኣብ ኣሜንካ ከይትኸይድ ክምለስ ኢና ባርስና መጀመርያ ኩሉ ግዜ ማዕዳናተይ ከም ወትሩ ግዜ ኣብዚ ሓንቲ ብሬክ ሂበ ዕድል እዚኣ ናይ ኢንቨስትመንት ምክርክበኩም ይፈቱ ብካዝ ድሓን ኣብ ድሕሪት ገብረያ ግዜ ከይወዘለይ እቲ ሲስተም ንነብረሉ ዘለና ኣብ ኤርትራ ዘለኹም እዚ ኣርስቲ እዚ ናይ ኤርትራ ሂወት መጀመርያ እንታይ እዩ ሰሪሕካ ኢኻ ትነብር ናቹራል ሂወት እዩ እዚ ፌክ ሂወት ኣይኮነን ፌክ ሂወት ዝበሃል ገንዘብ ኣዋሂልካ ፅባሕ ንጎ ፀኒሕካ ንሶም እቲ መንግስቲ ኦርጋናይዝ ክገብረልካ ሂወትካ ክትሓስብ ከለካ እዩ ኖርማል ሂወት ድማ እንታይ ሰሪሕካ ገንዘብካ ትሕዝ በገንዘብካ ድማ ሂወትካ ትጥውር ማለት እዩ ንኣብነት እዚአን ታክስ ዘይክፍላ ዩኤኢ ዝበሃል እዚ ኢማራት ታክስ ኣይትኸፍልን ኢኻ መንግስቲ ግን ሓለፋ ይገብረልካ ሕክምና ባዕልካ ኢኻ ትኸፍል ካልእ ባዕልካ ኢኻ ትኸፍል እዚ እቲ ታክስ ትኸፍሎ ዘለካ ኣነ ከም ጆርጆ ክሪኦ ከለኹ ንኣብነት ሄልዝ ኢንሹራንስ ናተይ ጠጠው እንተደብልዎ ኩሉ ኢንሹራንሳት ጠጠው ኣቢሎም ብገንዘብካ ተጠቀምቶ ዝብሉን ደስ ንበለና ኣነ ምክንያቱ ሕክምና ባዕልካ ነብስካ እናተቆፃፀርካ ክትከይድ ትኽእል ኢኻ ንመንግስቲ እናኸፈልካ ከለካ ግን ኩሉ ግዜ እንታይ እዩ ነቲ ዘይሰርሕ ነቲ ትሑት ደመወዝ ዘለዎ ወይ ገለ ንዑታት ንክትሕግዝ ዝኣልካ እቲ ገንዘብ ትኸፍሎ እምበር ንዓኻ ስለ ዝጠቕመካ ኣይኮነን ብሓፈሻ
ኣብ ተራ ሂወት ሰብ ኣብ ካልእ ሃገራት ከይማዕበለ ከሎ እንታይ ዝገብር ሰሪሑ ነፍሲ ይሃሊ ንደቁ ንስድሩ ኣቡ ናብ ሓጉ ድማ ባዕሉ ይጥውሮም ሲስተም ድማ ሕብረተሰብና ብከምዚ ዝኸይድ ኣብዚ ሕጂ ምዕቡል ዓለም ተባሂሉ ሰብ ምስ ኣረገ እንዳ ኣረግቶት ከይዱ ይጓሓፍ ክንብሎ ንኽእል ኢና ክብሪ ዘለዎ እውን ኣይኮነን ንሰብ ስድራ ቤት እዮም ዝያዳ ከኽብርዎ ዝኽእሉ ከፍቅርዎ ዝኽእሉ ክከናኸንዎ ዝኽእሉ ዓብ ሰብ ኣብ ዓድና ክብሪ ኣለዎ ኣብ ካልእ ዓለም ግን ከምኡ ይኮነን ኤኒዌይ ካብ ኣርእስተይ ገለ ቁርብ ወፂኡ ኣለኹ ኣብቲ ናይ ኢንቨስትመንት ክምለስ እየ 100% powered by renewable energy. NEOM will transform the coastal area into a high-tech place without any fossil fuels involved. Another futuristic project is called the Saudi Genome Program, and this one is just shocking. Its goal is to construct a pioneering data energy and low cost. Anyway, እንታይ ከሪየኩም ዝደለ እዚ ስዑድ ዓረብ ሾክ ዌይቭስ ብዙሕ ናይ ኢንቨስትመንት ናይ ረብሓ ናይ ዕቤት ናይ ቁጠባ ብዙሕ ለውጢ ትገብር ከም ዘላ እዩ ዝንገር ዘሎ እዚ ከዓ እንታይ እዩ ኣብ ዞባና ስለ ዝኾነ ብኣንክሮ ወይ ከዓ ብምስትውዓል ክንከታተሎ ዘለና እዩ እዚ ኣብ ስዑድያ ከምዚ ኢሉ እናኸደ ከሎ ዓበይቲ ናይ ኢንቨስትመንት ፕሮጀክታት ዝሕሰበሉ ኣብ ዘሎ ዞባ ኢና ዘለና ኤሮፓ ዳ ከዓ ኣብ ኤሮፓ ዘለና ኸ እንታይ ይበሃል ኣሎ እስኪ ናብ ኤሮፓ ሽፍቲ ክንገብር ምክንያቱ እቲ ኣርስታት ስለ ዝቀያየር ዘሎ Europe's biggest economy has been facing growing headwinds, and today workers at Europe's biggest car maker, Germany's Volkswagen, learned their future could be on the line. Staff representatives announced on Monday that VW intends to close at least 3 plants in Germany and slash tens of thousands of jobs. The reason? Production costs are too high to keep up with the competition. ኣብ በዓል ስዑድያ በዓል ዩኤኢ ናይ ኢንቨስትመንትን ናይ ዕቤትን ዘረባ ዝስማዓሉ ዘሎ ኤሮፓ ድማ ፋብሪካታት ኣብ መፃው ትደናደን ከም ዘላ እዚ ፎልክስቫገን ዝበሃል ፓቬ ኢልና ንፅውዖ ኣብዚ ሰለስተ ፋብሪካታት ብዙሕ ሰብ ዝሰርሓለን ዝነበረ ፋብሪካታት ክዓፁ ወሲኑ ኣሎ እዚ ውሳነ እዚ ንብዙሓት ኣብ ጀርመን ዘለው ልቦም ዝሰበረ ውሳነ ራዕዲ ዝፈጠረ እዩ ምክንያቱ እዚ ፎልክስቫገን ዝበሃል ካምፓኒ ካብ ምሕር ዕቤቱ ዝተበገሰ ከተማታት ሓንቲ ከተማ ዳርጋ ሙሉእ ብሙሉእ ኣብዚያ ካምፓኒ እዚኣ ዝተመርኮሰት ከተማ ኣላ እያ ትበሃል ምክንያቱ ኣዝዩ ዓብ ፋብሪካ ካምፓኒ ነዊሕ ዓመታት ድማ ብፍጹም ናይ ምስጓግ ምልክት ዘይነበሮ ኩሉ ግዜ እናዓበየ ዝኸይድ ዝነበረ ካምፓኒ ነይሩ ሎሚ ግን ኣብ ናይ መወዳእታ ደረጃ ስለ ዝበፅሐ ሰብ ካብ ጀርመን ክሰጉግ ጀሚሩ ኣሎ እቲ መንግስቲ ድማ ኣላርሚ ከምዚ ሪሊ ናይ ራዕዲ ምልክት ፈጢሩሉ ኣሎ እንታይ ክገብር ክእል እቲ መንግስቲ ግን we don't know. Currently, VW employs more than 100,000 workers at 10 plants here in Germany, mostly in the country's north. So far, management has not confirmed the plans, but ahead of the next round of wage negotiations later this week, CEO Thomas Schäfer issued ክሳብ 100,000 ሰራሕተኛ ዘለዎ እዚ ካምፓኒ ኣብ ጀርመን ጥራይ 100,000 ኣዝዩ ብዙሕ ሰራሕተኛ ዘለዎ ካምፓኒ እዩ ገለ ካብ ሰለስተ ፋብሪካታት ክዓፅዩ ክበሃል ከሎ ድማ I think ባሽሓት ዝቁፀር ሰብ ክሰጉግ ምዃኑ እዩ ዝንገር ዘሎ hinting at deep cuts. He said that we cannot continue as before. We are not productive enough at our German sites, and our factory costs are currently 25 to 50% higher than we had planned. This means that so CEO ናይታ ካምፓኒ እንታይ ዝብል ዘሎ እቲ ኮስስ ናትና ወይ እውን ዋጋታት እቲ ንሕና ንኸፍሎ ዘለና ነቲ cost of production እንታይ ይባል ብትግርኛ ንመፍረይ ንጥቀሞ ንኸፍሎ ዘለና ዋጋ 25 ክሳብ 50% higher than we planned ካብቲ ንሕና ኣታዊታት ዘለና ወይ እውን ካብቲ ፕላን ንገብሮ ዘለና ኮስስ ናትና እናዓብየ ይኸይድ ኣሎ እዚ ከዓ ብዙሕ ክሳራታት የጋጥሞም ከም ዘሎ ንብረቶም ከም ፅቡቅ ይሽየጥ ከም ዘየለን እዩ ዝነግር ዘሎ እቲ CEO እዚ ከዓ ንነዊሕ እዋን ብታሕቲ ዝዝረብ ዝነበረ እዩ ኣብ ናይ መወዳእታ ደረጃ ስለ ዝተበፅሐ እዩ እዚ a job security pact with labor unions that had been in place for more than 30 years, paving the way for layoffs. The union representing most VW workers is vowing to put up a fight. This has never happened before. Volkswagen could lay off a massive number of employees in Germany and close entire plants. The fear is real. For a long time, jobs at Volkswagen were considered absolutely secure. Fundamentally calls the future into question. These are very drastic cuts. You have to think about how you can support your family. First came the fear, then the disappointment, because we have So ህዝቢ ናይ ብሓቂ እቶም ሰራሕተኛታት ሓደ ካብቲ ዘተኣማምን ስራሕ ኣብ ጀርመን ዝበሃል ዝነበረ ካምፓኒ ክወድቕ ስለ ዝጀመረ እቲ ህዝቢ ራዕዲ ክሕዞ ጀሚሩ ኣሎ እዚ ከዓ ዳርጋ መፍትሒ ዘይብሉ ሽግር እዩ ኮይኑ ዘሎ ኣብዚ እዋን እዚ ኩሉ እቲ ዝፈተንዎ መንገዲ ክሰርሕ ኣይከኣለን ኣብ ኩሉ እዮም ከዓ ሕማቕ ዘለዎ እስከ ገለ ካብቶም ኮመንቴተር ዝብልዎ ዘለዉ ክንሰምዕ its specific cost-saving measures on Wednesday. For more, we're joined by economists and served for over a decade on the German government's panel of economic advisors.
Mr. Bofinger continues to teach at Würzburg University. Today's news is having ripple effects far beyond VW factory towns. How big a blow is this for the German economy as a whole? Well, the car industry is a core of Germany's business model, not only the main manufacturers, but also the many suppliers, the small and medium-sized suppliers, which altogether made up the recipe of success of the German economy. And now this is threatened, and I think the effects will be very far-reaching and very serious. Germany has been... So እንታይ ኢሉ ብሕትር ዝበለ እዚ ናይ መኪና ወሪዱና ዘሎ ክሳዕ ክንደይ ሓያል እዩ ክሳዕ ክንደይ ፀገም እዩ ክትብሎ ትኽእል ኢልዎስ እዚ ናይ መኪና ኢንዱስትሪ ኣብ ጀርመን ኮር ማለት ዓንዲ ሕቆ ኢልዎ ዓንዲ ሕቆ ናይ ተቆጠባ እዩ ተመኻይን ደፍርያ ካምፓኒታት ራይ ዘይኮነ ሰፕላየርስ ናተን ጎማ ዝህቡ ድዮም ስፔር ፓርት ዝህቡ ድዮም ገለ ዝህቡ ድዮም ገለ ዝህቡ ኤኮሲስተም ዝበሃል እዚ ስፍሕ ዝበለ ኢንዱስትሪ ዘለዎም ብምሉእ እዚ ጅተን ቀንዲ እቲ ዝሽየጥ ዝነበረ ንብረት ዘይሽየጥ ኮይኑ ብምሉእ እቲ ካለ ንብረት ንዑ ዝምግብ ዝነበረ ካምፓኒታት ምሉእ ኣብ ሓደጋ ክወርድ እዩ ገለገለና ሕጂ እንታይ ክንብል ኢና ኣብ ጀርመን ዘለኹም ናይ ብሓቂ ጥንቃቐ ከም ዘድልየኩም ከምዝኒ ሓንቲ ካምፓኒ ናይ ጀርመን ጥራይ ከምኡ ኮይና እሞ እንታይ ሓንቲ ፀገም መዓት ሚልዮናት ካምፓኒታት ኣለዋ እታ ካብኣ ዘይትስንፍ ዓባይ ካምፓኒ ትቁፀር ዝነበረት BMW ኣጋጢምዋ ዘሎ ድማ ራእዩ ኩለንተን ካምፓኒታት ከም ኣጋጢምዎ ዘሎ ኬሚካል ኢንዱስትሪ ተመሳሳሊ ስለዚ እቲ ናይ ፋብሪካታት ኩሉ ዓይነት ፋብሪካ ዘሎ ኣብ ጀርመን ሓደጋ ኣጋጢምዎ ኣሎ ተመሳሳሊ ሓደጋ እዩ ጀርመን ካብዚ ጉዳይ እዚ ብኸመይ ክትወፅእ ትኽእል we don't know ኣነ ብናተይ መረዳእታ ምስ ራሽያ ተዘይተዓራሪቆም እዚ ሽግር እዚ ክወፅኡ ኣይክእሉን ዋላ ምስ ራሽያ ተተዓሪቆም ግን ክወፅኡ ኣይኮኑን ምክንያቱ የስ እቲ ናይ ምፍራይ ናይ ፀዓት ሓይሊ ክጎድለሎም ይኽእል ይኸውን ዋጋ ናይ ፀዓት ጎድለሎም እዩ ፈጠራውነት እዩ ድሕሪ ኢሉ ዘሎ ተን ካምፓኒታት ተወዳደርቲ ይኮናን ተን መኻይን ዘፍርይዎን ዘለዉ ምስ ናይ ቻይናን ምስ ካልኦትን ዝወዳደራ ይኮናን has slowed down completely and BMW is feeling the heat. Once a leader in the EV transition, the Bavarian automaker is now struggling with the slowing EV demand. Not to mention the trouble that comes from growing Chinese competition and over-reliance on Chinese resources. The EV future has become uncertain and BMW officials have raised their voices against the EU plan to ban combustion engines by 2035. BMW can't sell EVs anymore. BMW CEO panics and it doesn't seem like there's a way out. Here's 6 reasons why. So ከም ንሪኦ ዘለና BMW ድማ ዳርጋ ንሕና እውን ኣይንኽእልኒና ሕማቕ ኣጋጢምዎና ኣሎ ክብሉ ጀሚሩ ከም BMW ድማ ልክዕ ከም ፋውቬ ወይ ከዓ VW ክልቲኦም ተመሳሳሊ ሽግር ኣጋጢሞም ኣሎ እቲ ትራንዚሽን ወይ እውን ለውጢ ካብ ናይቲ ጋዝ ብነዳዲ ዝኸይድ መኪና ናብ ኤሌክትሪክ ቬሂክልስ ክቕይሩ ከለዉ ናብቲ ናይ ኤሌክትሪክ መኪና ምዕቡላት መኻይን ክገብሩ ይከኣሉን እዚ ከዓ ውፅኢት ናቱ እንታይ ገይሮም ኣሎ ወላ እውን እቲ ናይ ፀዓት ሽግር እንተተፈትሑ ክፍታሕ ከም ዘይኮነ ኩናት ናይ ዩክሬን ኣሎ ገለሎ ምስ ራሽያ ዝኸድዎ ዘሎ ፖሊሲ ኩሉ ኣብ ግምት ኢኻ ክፍታሕ ኣይኮነን እዛ ፕሬዚደንት ናይ ኤውሮፓዊ ኮሚሽን ክሳብ ዘላ ናይ ጀርመን ቃንዛ መሊሱ ክበዝሕ እዩ እሱ ጥራይ ግን እኹል ኣይኮነን ዋላ እውን እቲ ናይ ፀዓት ጉዳይ ተተፈትሑሎም እቲ ፈጠራውነት ናይተን መኻይን ድሕሪት ተሪፉ ስለ ዘሎ ከርክብ ኣይክእልን እዩ ስለዚ እቲ ሕቶ ፋንዳሜንታል ወይ ከዓ መሰረታዊ ሕቶ እዩ ብቐሊሉ ክፍታሕ ዝኽእል ከም ዘይኮነ እዩ ዝንገር ኣብዚ ኤክስፐርት እዚ ንሪኦ ዘለና ናይ BMW መርሴድስ ከም ተመሳሳሊ ከምኡ ድማ እዚ ፎልክስቫገን ድማ እቲ ቀንዲ ተሓሲዩ ዘሎ ካምፓኒ እቲ ፎልክስቫገን ወይ እዚ VW ዝበሃል ዘሎ እዩ ሶ ከም ንሪኦ ዘለና ጀርመን ዘለኻ ካብ ሕጂ ጉዳይ ሂወትካ ግበር Other countries in pushing for electric cars, for example, and other innovations. Can VW and other companies still catch up with foreign competition, do you think? I think it's very difficult because the batteries all come from China and it's very difficult for German producers to develop their own batteries. In addition, the challenge with China is not only related to batteries, but also to the digital services that Chinese cars are offering today. And one can see from Volkswagen that by itself, it was not able to develop the digital ከርክቡ ከይኽእሉ ዶ ዕድል ኣለዎም ዶ ዝኾነ መድረኽ ተተፈጢሩሎም ከርክቡ ይኽእሉ ዶ ንዝብል ድማ እንታይ ይብሎ ኣሎ ኖ ከርክቡን ኣይክእሉን እዮም ከቢድ እዩ እቲ ዲጂታል ሰርቪስስ ዝበሃላ እተን መኻይን ናይ ቻይና ዘለወን ኣብ ውሽጠን ናይ ቴክኖሎጂካዊ ምዕባለ እዘን ካምፓኒታት ናይ ጀርመን ደቂሰን ከለን ሓሊፍዎን እዩ ስለዚ ሓንቲ ክገብራ ዝኽእላ ኣይም ሹር ይገብርዎ ከም ዘለውን ገለ ካብተን ካምፓኒታት ናይ ቻይና ክገዝኦም ንዓን ገዚኦም ድማ ክጥቀሙለን ክፍትኑ እዮም እዚ ጥራይ ከይኮነ ፀገሞም ግን እገዳ ድማ ታሪፍ ድማ ጀሚሮም ኣለዉ ንቻይና ታሪፍ ከውርዱላ ጀሚሮም ኣለዉ ናይ ቴክኖሎጂ ምስ ኣሜሪካ ኮይኖም ፀገም ክፈጥሩላ ጀሚሮም ኣለዉ ቻይና ድማ ግብረ መልሲ ናቱ ክትቦም ጀሚራ ኣላ እንታይ እቲ ግብረ መልሲ ናቱ ኣብዚ ረኣዩ has introduced new export restrictions on some of its critical materials. Experts are warning this could affect global supply chains, but China insists the measures are fair and justified. ቻይና ድማ
እቲ ናይ ቴክኖሎጂ ምቁፅፃር ገይሮም እገዳ ዝገብሩላ ዘለዉ ቺፕስ ከይትረክብ ነዚ ናይ ቴክኖሎጂ መሰረት ዝኾነት መቀላጠፍ ናይ ቴክኖሎጂ ዘድሊ ቺፕስ ንዑ ብኣሜሪካ ብኩሉ መንገዲ ገይራ ተሓፅራ ስለ ዘላ ንሳ ድማ ጥረ ነገራት ዝበዝሐ ጥረ ነገራት ንዑ ዘድሊ ካብ ቻይና ስለ ዝመፅእ ወይ እውን ቻይና ስለ ትቋፅሮ እገዳ ገይራትሎም ኣላ ስለዚ ቲት ፎርታት ነቲ ዝገብርዎም ዘለዉ ግብረ መልሲ ትቦም ኣላ እቲ ግብረ መልሲ ድማ ዝያዳ ንመን ይሕምም ኣሎ ንኤሮፓን ኣሜሪካን ኤሮፓ ድማ ዝያዳ ሂሰይ ኣለዉ In the mist and the mountains of Yunnan province, it feels far from a global trade battle, but it's right at the heart of it. China is a Goliath for critical minerals. They're used to make everything, from smartphones and lithium batteries to electric vehicles. እዚ ትሪኦ ዘለኹም ዕደና ኩሉ እቲ ኣብ ስማርትፎን ድዩ ኣብ መኪና ድዩ ኣብ ገለ መለቶ ዘድልየካ ጥረ ነገር ካብዚ ዝመፅእ ቻይና ድማ ኣብሶሉት ቁፅፅሪ ዘለዋ ዶሚኒያንት ሓይሊ ኣብዚ ዝወዳደራ የለን ብዘይ ዝጥረ ነገር ድማ እቲ ቴክኖሎጂ ክፈራ ይገኛል This valley is littered with rare earth mines and many of them are small operations but the scale of it across China is extraordinary 90% of all the world's critical mineral processing is done in this country 90% እያ ትብለኩም ዘላ 9% ናይቲ ክሪቲካል ማለት ብዘይሱ ካል ነገር ክትገብር ዘይትኽእል ጥረ ነገራት ማለት እዩ እቲ ማዕድናት እዚ ብዘይሱ እቲ ቴክኖሎጂ ከተፍርዮ ይትኽእልኒ ኢኻ critical minerals ኣብ ዓለም ደረጃ ቁፅሪ ሓደ ቻይና ተቕርቦ 9% ድማ ኮንትሮል ናትለዎም ስለምንታይ ከምኡ ኮይኑ ንርሑቕ ዝጥምት መንግስቲ ስለ ዘለዎም ስትራቴጂ እሱ ሜይቢ ብቴክኖሎጂ ቀዲሞምና ኣለዉ እሶም ኣብ ቴክኖሎጂ ልዕለና ኣለዉ ከመይ ጌርና ንሕና ነቲ ናይ ቴክኖሎጂ ሓፁር ተገይሮምና ብኸመይ ክንሕዞም ንኽእል ዝብል እምበኣር ንሕና ናብቲ ጥረ ነገር ድፈሪ ኣብ ዕደና ዓቕሚ ስለ ዘለና ኮንትሮል ክንገብሮ ኢና ኣሜሪካ ደቂሳ ከላ ኩሉ ዘድሊ ብትሕሱር ዋጋ ክንቅርበልኩም ኢና ነበሉ ንኩሉ ሒዞሞ ኣብዚ እዋን እዚ ኣሜሪካ ይኹን ኤሮፓ ኣብ ቻይና ጥራዮም ተፀበይቲ ዝኾኑ ነዚ ነገር ከማዕብሉ ዕደና ክትጅምር ተኮይንካ ናይ 10ታት ዓመት እዩ ዘድልየካ ፕሮጀክት ከተሳልጥ ስለዚ ካብ ቻይና ወፃኢ ክኸዱ ይክእሉን እዮም ንቻይና ካብ ቻይና ዲካፕል ክንገብር ኢና ክንእለ ኢና ክብሉ ከለዉ ኣብ ክውንነት ዘይተመርኮሰ ምዃኑ ኢና ንርኢ ዘለና And that gives China unparalleled power and leverage it's now using curbing exports of antimony, gallium and germanium found in semiconductor chips and military equipment Living opposite a mine, we meet Mr. Tan. He says China's resources are mining good for China and a lot of economic revenue. Mine producing germanium. They are our country's treasure. And China is proud to protect it, saying it's safeguarding its national security. China commits to maintaining the safety and stability of global supply and production chains. Our export So China ድማ ትክክል ገይራ ንኤሮፓን ኣሜሪካን ኤግዛክት ኣብቲ ዝስምዖም ይሃርምዎም ኣለዉ ህዝቢ ቻይና ምስቲ መንግስቲ ኢሉን ጓንቱን ኮይዱ ስለ ዝሰርሕ ፀገማት የብሎምን ዲስፕሊን ዘለዎ ሕብረተሰብ እዩ ጀነራል ስብሓት ብዙሕ ግዜ ይዛረባ ዲስፕሊን ዘለዎ ወይ ስነ ስርዓት ዘለዎ ሕብረተሰብ ስነ ስርዓት ልዕሊ ካልኦት እዩ ዝገብረካ ስነ ስርዓት ዘይብሉ ኣካይዳ ድማ ትሕቲ ሰብ የንብረካ ክብል ከሎ ቀዳመይ ተዘድልዮ ነቲ ሕብረተሰብ ብስነ ስርዓት ተኸባቢሩ ተፈቃቂሩ ብሰላም ክነብር ከሎ እዩ ቻይና ድማ ነቲ ህዝቢ ዘድልዮ መሰረት ተተቅርጽና ሃነፀት መንግስቲ ትምህርቲ ይኹን ጥዕና ኩሉ ቀረባት ናገበረት ሃገር ግን ተመላልዩ ከም ዝኸይድ ገይርዎ ኣሎ ክሳብ ሕጂ እዚያ ድማ ምዕራባዊ ዓለም ክዕወቱላ ዘይከኣል export restriction measures are fair, justified and non-discriminatory. A tit-for-tat trade battle is underway. The US is restricting China's access to advanced technology. Giving consumers information about material that might... This British company in Durham makes wafer-thin semiconductor chips and warns if there's less rare earth on the market, prices could go up. Clearly as... So, tom chips ፍሪ ዘለዉ እቲ ኣሜሪካ ቡጌራት ሓፅራ ዘላ ጥረ ነገር ኣብ ዕዳጋ ይርከብን እዩ ዘሎ ስለዚ ነቲ ጥረ ነገር ብክቡር ክንገዝኦ እንተጀሚርና ዋጋ ንላዕሊ ሹት ክገብር እዩ ጥረ ነገር ናይቲ ክኾነ ይኹን ቴክኖሎጂ ክኸብር ከሎ ድማ ኤቭሪቲንግ ኣብቲ ዕዳጋ ዘሎ ክኸብር እዩ ካልኣይቲ መጠንቀቕታ ንነፍሲ ወከፍ ኣብቲ ናይ ዞባና ከይኣትኹ ከለኹም እዚያ ነገር እዚያ ድማ ፅቡቅ ጌርኩም ኣስተውዕሉላ Hail a cab on the streets of Wuhan and you might be in for a surprise. The city's host to China's first fleet of driverless taxis. For the moment, it's just a trial project in a limited area, but it's captured the public imagination. So መኪና ኣውቲስታ ዘይብለን መኻይን ታክሲታት ኣብ ቻይና ሞር ኮመን እናኾነ ይመፃ ከም ዘለዋ ወይ እውን ልሙድ ተርዮ እናኾነ ይመፃ ኣሎ እቲ ህዝቢ ድማ እናተቐበለን ይኸይድ ኣሎ ስለዚ እዚ ቴክኖሎጂ እዚ ኣብ 5 ዓመት ብሕጂ ኣናዊሄድ ነግረኩም ዘለኹ ዳርጋ ዝበዝሐ ታክሲታት ክቋፀርዎ ከም ዝኾኑ እዞም ቴክኖሎጂ ኢና ንርኢ ዘለና ካብ ብሕጂ መኪና ትዝውር ዘለኻ ብመኪና ምዝዋር ትናበር ዘለኻ ኤርትራዊ ወይ ነዚ ቻነል ትከታተል ዘለኻ ሕሳብካ ግበር ካልእ መንገዲ ግበር ቴክኖሎጂ ንኩሉ ክቕይሮ ማለት ኣይኮነን ረብሓ ኣለዎ ቴክኖሎጂ ክትጥቀመሉ ተጀሚርካ
እዚ ሪፖርተር ሲ ኣብ 30 ዓመት ኣብ ቻይና ተመላለሰ እዩ ካብቶም ኩሎም ዝዘወርዎ ታክሲስታሲ እቲ ዝበለፀ ውሕስነት በዚ ኣውቲስታ ዘይብላ ታክሲ ከም ተሰምዖ እዩ ዝነገር in the vehicle's frame. The ride is a little bit juddery. The motion sensors are so sensitive they'll stop for anything that could be a possible obstruction. To be frank, እቲ ሴንሰርስ ኣብኡ ዘሎ ይብላ ኣሎ ብጣዕሚ ሴንሲቲቭ ስለ ዝኾነ ንዝኾነ ይኹን ምንቅስቃስ ሓደጋ ክፈጥር ዝኽእል ቀስ ብምባል ጠጠው ብምባል ከም ዝከታተሉ ኣብዚያ ዝብላ ዘሎ ዘረባ ግን ንሓዋሩ ብዛዕባ እዚ ነገር ዘለኩም ኣስተውዕሉ anything that could be a possible obstruction. To be frank, in 30 years of riding taxis in China, this is one of the safest drivers I've had. ኣብ 30 ዓመት ኣብዚ ቻይና ብታክሲ ዝኸድ ኩሉ the safest ማለት ውሕስነት ዘለዎ ተቐንዲ ቀዳማይ ውሕስነት ዘለዎ ጉዕዞ በዚ ኣውቲስታ ዘይብሉ ታክሲ ክኸይድ ከለኹ ሰልፍ ድራይቪንግ ታክሲ ክኸይድ ከለኹ ውሕስነት ተሰሚዕኒ ይብላ ኣሎ እዚ ካ ዘገርም ኣይኮነን ቴክኖሎጂ ካብ ሰብ ንላዕሊ ጥንቃቐ ከም ዝገብር ክንፈልጥ ኣለና ሰብ ቴሌፎንና ዘወረ ኸይድ ኣብ ካልእ ስምዒታት ኣለዎ ገለ ኣለዎ እቲ ማሽን ግን እቲ ሲስተም ሓንቲ ግዜ ፅቡቅ ጌርካ ተሰሪሕካዮ ጌጋ ይፍፅምኒ እዩ ዝኹሉ ፋብሪካታት ዝኹሉ ንብረት ንጥቀመሉ ዘለና ሰብ ከይተንከፋ ፋብሪካታት ዝስራሕ እዩ ሰብ ንእሽተይ ጥራይ እዩ ዝሕግዝ በዚ ፋብሪካታት ወይ ማሽንስ ሓንሳብ ፅቡቅ ምስ ተሰርሑ ንነዊሕ ብዘይ ጌጋን ጉድለትን ክሰርሑ ይኽእሉ እዮም ሮቦታትን እዚ ታክሲ ናይ ሮቦ ድማ ከምኡ ይክኸውን ካብ ሕጂ እዚ ኩነታት መፅኡ ከየሰንበደና ከሎ ብጥንቃቐ ኣስተውዒልና ክንከይድ እየ ዘተሓሳስብ ምክንያቱ ንለውጢ ጠጠው ከብሎ ዝኽእል ሓይሊ የለን ንሕና ግን ምስቲ ለውጢ አንጻሩ ዘይኮና ምሱ ተቃዲና ክንከይድ ክንፍትን ኣለና ከተሞከርን በኋላ ማሸነፍን እንደ ክብር ማየት የለብንም ከተሞከርን በኋላ ማሸነፍን እንደ ክብር ማየት የለብንም አለመሞከር ነው ያለብን ኢትዮጵያን መሞከር የለብንም የሚሉበት ደረጃ ካልደረስን በስተቀር ከሞከሩ ባሰብሰብ ብለን ሄደን እናሸንፈውን እንደ ድል ካየን የባከነ ነው أبي أحمد حدا ناكلت ساعات نتوم برلمان كيبو ليكتشر هيبوهم نيرو انت عينت انت ايت بلان يردانن يقن يا ستايل ناوتو كوميونيكيشن يو ابتي ناكلت ساعات اكل تزاربي نقول له عينت ارستات وطباناتو ابصبق درجه يقسقس كمزلو بفلاي دما كمزريو زلنا توم نعنا نيتوبيا كم عباي هاجر زيري واوي ونكفتاتنا نسفتنو من بسفتنو كيدنا تسعيرنا يوم ترجم يبلون واحد مالتي يجري ما فانو مالتي زغون كمو انا تينا شنه كونغل ناي سومال كونغل تكلل سومال مالتي كل زيوم حالتات تكيد ناس الذي سعرنا يوم ترجم زلو ويكن حقو سولو زلنا مالتا يكونن كم زي جمهورينا خنقبروم زلنا يزبل زلو زغا حيلي فريهم تطوكب زبلديهم كقبروم زفتن زلو ويس كل جينا ازي نقر نخيمت تطوكب بليت بلان نفسهم زغالي يقن ازي زربازي بوغن ناي امحرا بخالوت وقناتون تستفل عليه تنتناك وهابو زغل مخانو مردا يدلي ትናንሽ የሆኑ ኃይሎች ሚሞክሯት ሀገር መሆን የለባትም ትላንትን መዘከር ብቻ ሳይሆን ከትናንት መማር ላልተገባ ምሬት ላልተገባ ተስፋ ማጣት ያልተጋለጥን መሆን አለብን ለባዶ ኩራት ስንዴ የለመኑ ኩራት ሽንት ቤት የማይጠቀም ዜጋ በየከተማው የሚጸዳዳ ዜጋ ይዞ ኩራት አያዋጣም ይሄንን ችግር ኮንፍሮንት ማድረግ አለብን እውነተኛ ችግር ነው ኮንፍሮንት አድርገን መፍታት አለብን ናይ ሓሶት ኩርዓት ድማ ክውገድ ትኽእላሎ ሃገርና መላውኳ ብዙሕ ዘኽርእ ታሪክ እንተለዋ ይብል ግን ብዙሕ ዘይሕጉስ ነገራት ስለ ዘለዋ እቲ ሃገር ትክክለኛ ፃዕሪ ጌርና ነቲ ዘድሊ ለውጢ ብምግባር ቡይና ክንኮርዕ ዘለና በቲ ሓቀኛ ለውጢ ኣይ ቲንክ እቲ ዘረባ ናቱ ዝያዳ ኣብ ኣዲስ ኣበባ ነቲ ሓድሽ ኮሪዶር ልምዓት ገይርዎ ዘሎ ዝበሃል ዘሎ እቲ ከተማታት ፅርግያታት ተሰሪሑ ዘሎ መዓት ህዝቢ ያው ዝቕመጥ ነይሩ እዚ ህዝቢ እዚ ኣበይ ከይዱ ይኸውን ዳርጋ ተዓፊኑ እዩ ዘሎ እዩ ዝበሃል ነዚ ህዝቢ እዚ ኣበይ ቦታ ይክቦ ኣብ ኢትዮጵያ ሓደ ካብቲ ዓብ ፀገም ዘሎ እንታይ እዩ እቲ መሬት ንኣብነት ክልል ኦሮሞ ኣለኻ ብቐረባ እውን ዝሪኦ ዝነበርኩ ማለት እዩ ዝኾነ ኢንቨስተር ኣብ ኢትዮጵያ ክመፅእ ከሎ ናይ ኢንቨስትመንት ላይሰንስ ምስ ወሰደ እቲ መሬት ኣበይና እዩ ክኸውን ዘሎ እተን ክልላት ውድድር ኣለወን ኣብ ንሓትሕደን ፅቡቅ እዩ ዝሕማቕ ኣይኮነን ግን እቲ መሬት ንኣብነት ዞም ሕጂ መሬቶም ገዝኦም ፈሪሱሎም ዘሎ ሰባት ካብ ናይ መን መሬት ወሲድካ ኢኻ ክትቦም ካብ ኦሮሚያ ካብቲ ክልል ኦሮሞ መሬት ወሲድካ ዲኻ ክትቦም ካብ ክልል ኣምሓራ እንታይ ኢኻ ክትገብሮም እንታይ ዓይነት ፖሊሲ ኣለዎም ብዘይገድስ ግን ቪድዮታት ከም ዝወፅእ እቶም ሰባት እቲኣቶም ይጓሓፉ ከም ዘለዉ እውን ብዙሕ ሽግር ከም ዘሎ ኣብ ከምኡ እውን ምክንያቱ ከምዚ ዓይነት ናይ ኢንፍራስትራክቸር ለውጢ ክትገብር ከለኻ ነቲ ህዝቢ ተኣልዮ ዘለኻ ናበይ ክትወስዶ ትኽእል ብጣዕሚ ኣገዳሲ እዩ እንታይ ዓይነት መፍትሒ ክትገብረሉ ትኽእል ምክንያቱ እቲ ፓላሶታት ዝሰርሖ ዘሎ ወይ እውን ዝስራሕ ዘሎ ታራ ሰብ ተኻሪዩ ክነብሮ ዝኽእል ኣይኮነን መናባብሮ ክቡር እዩ ዘሎ ኣብ ኢትዮጵያ እቲ ሸርፊ ናይ ወፃኢ ሸርፊ ይኹን ናይ ካልእ ብጣዕሚ ላዕሊ እዩ ዘሎ
تيزبي بخمس من قدي كم يجركا كتنابرو تخل that's their problem but أبي زيادة أبتو نسوس صرح زلو نتيجة بلجي زقبرو زلو نعترى زيادة زر زلو أنا كم مثلاً توم مرحتنا إثيوبياون أب لوكسس ويقول أب تبوظ غني وصلوا زنبرو نتوم دخاتات بزح كستفولوا لهم زغلو غيني سمعن ችግር ተኮር ስጋት መር ሲጅ ሜንታሊቲ ማያስፈልግም እኛ ለዓለም ጸጋነን ለዓለም ብቃትነን ካለኛ ዓለም ምንም መሆን አትችልም ትርፋለን ሰው አለን መሬት አለን ውሃ አለን አሁን የምንፈልገው ትብብር ነው አሁን ሰጥቶ መቀበል ነው አሁን መተጋገዝ ነው በ10 ሚሊዮን እና በ5 ሚሊዮን ጥይት ግን እኛን ሰው ሊያሸማቀን አይችልም ከዛ አልፈናል አሁን የህልም ክፍተቱ ያመጣብንን መከራ ለመሻገር ከሲጅ ሜንታሊቲ መውጣት ነው ስጋት አናብዛ 120 ሚሊዮን ህዝብ ያለን ሰፊ ወጣት ያለን እያደገ ያለ ኢኮኖሚ ያለን በዚህ አመት ከሆነ ጊዜ በኋላ ሪፖርት ይቀርብላችኋል በዚህ አመት 8.1% እድገት አረጋግጧል በአፍሪካ ትልቁ እድገት ነው ኢትዮጵያ ያረጋገጠው አሁን በዚህ አመት so I think ዝብሎ ዘሎ ቲ ኣብ ሃገሪና ብዙሕ ዝብለና ንእሽተይ ሓይሊ ሒዝካን ኢትዮጵያ ከተውድቕ ምሕሳብ ጽላለ ጥራይ ምዃኑን ካብዚ መንፈስ ዝወፂና ኣብ ናይ ምዕባለ መንገዲ ክንሰርሕ ኣለና እዩ ዝብል ግን ብዛዕባ ቀይ ባሕሪ እውን ተንኪፍዎ ነይሩ እዩ ገለጻ ሲቀርብ አምና ታስታውሱ ከሆነ ገለጻው ምን ይላል እኛ ባንጨርሰው እንደ ህዳሴ ልጆቻችን አይልም ህልም የሌላቸው የሚቃጁ ሰዎች ምን ይላሉ ይኸውና ቀይ ባህር እናሳካለን ብሎ አመት ሞላ ሳይሳካ ይላሉ እኛ እኮ እንኳን በአመት በ20 አመት ባይሳካም ልጆቻችን ያሳኩታል ነው ያልናቸው አይሰሙም ለምን ህልም አያውቁማ ንሕና ብዛዕባ ቀይ ባሕሪ ክንዛረብ ከለና ንሕና እንተ ደይሰለጠና ደቅና ከስልጥዎ እዮም ኢና ኢልና ምክንያቱ ሕልምናትና ኢና ንዛረብ ዘለና ሕጂ እንተ ደይሰለጠ ድሕሪ ዓመት ተደይሰለጠ ድሕሪ 20 ዓመት ክሰልጥ ይኽእል ስለዚ ትሕልምና ከምቲ ንጉስ ሃይለ ስላሴ ዝበሎ ቀደም ነዚ ዲጋ ኣባይ ዝበሃል ኣነ እንተ ዘይገበርኮ ደቀይ ይገብርዎ ዝበለ እዚ እውን ኮሚና ተዛሪብና ሕልሚ ዘይብሎም ሰባት ድማ ነዚ ዘረባ እዚ ክርድዎን ክትርግምዎን ኣይክእሉን እዮም ብምባል ነቲ ኣብ ዓመት ጌራላታ ከምዚ እዋን ዓሚዩ እቲ ናይ ቀይሕ ባሕሪ ሕቶ ኣገዳስነት ኣለዎ ንዓና ታሪኻዊ ዶ ህዝባዊ ዶ ገለ ዶ ኣለና ዝበሎ ኣትሊስት ኣብዚ ሕጂ ዝገበሮ መደረ ተሪር ዝኾነ ከምኡ ዓይነት ዓንዳር ዘረባ ኣይተዛረበን ምክንያቱ በቲ ተዛረቦ እቲ ዓይነት ዲፕሎማስያዊ ፑሽባክ ወይ እውን ግብረ መልሲ ከም ዝጋጥሞ እዩ ዝንገር ዘሎ ሓደ ካብቲ ዘጋጥሞ ዘሎ ድማ ብተደጋጋሚ ይርዮ እውን ኣሎሱ ንኣብነት እታ ቀደም ኣብ ጥቁ ኮይና ዝኾነ ይኹን ክገብራ ዝኽእል ዝነበረት ሃገር ትበሃል ሶማልያ ብተደጋጋሚ ናይ ዲፈንስ ዲልስ ክትገብር ይርይዋ ኣለዉ ኤርትራ ሶማልያ ግብፂ ሓደ ዲፈንስ ዲል ገይሮም ጥራይ ከይኮነ ግብፅን ሶማልያን ናይ ዲፈንስ ናይ ወታደራዊ ዲል ገይሮም ትርኩን ሶማልያን ናይ ሓይሊ ባሕሪ ናይ ኣፍደገ ባሕርን ርክብ ገይሮም ነይሮም ሕጂ ድማ ካብ ሓሊፎም ወታደራዊ ትርኩን ሶማልያ ብዙሕ ወታደራዊ ሓይሊ ንክትባ ክትሕግዛ ክሸጠላ ስምምዕ ገይሮም ኣለዉ እዚ ከዓ ውፅኢት ናይቲ ኣብ ዝኸዶ ዝተዛረቦ ኣብ ውሽጢ ዓመት ዝፈጠሮ ፀቕጢ እዚ እዚ እንታይ ፈጢሩሉ ኣሎ ኢትዮጵያ ዝነበራ ፅልዋ ኣብቲ ዞባቲ ሶማልያ ቀደም ኢትዮጵያ ድሌታ ትገብረ ሃገር እያ ነይራ ክንብል ንኽእል ኣብዚ እዋን እዚ ግን ኣብዛ ድሕሪ ዝተወሰነ ግዜ ካብ ሃገርና ጠቕሊልኩም ውፁ ሰራዊት ናይ ኢትዮጵያ ኣብ ሶማልያ ክህሉ የብሉን እዩ ዝበሃል ዘሎ ምስ ኤርትራ ዘለዎ ዝምድና ፅቡቕ ዝነበረ ዝምድና በቲ ዓንዳር ኣዘራርባ ድሮ ናብ ዕፁብ ማዓፆ ክበፅሕ ቀሪቡ ኣሎ ምስ ጅቡቲ እውን እንተኾነ ወላ እውን ኣብ ደገ ባሕሪ ይጥቀሙ ይሃልው እምበር ንሓትሕዶም ኣብ ምጥምማት እቲ ዝነበረ ዝምድና ከም ናይ ቀደም ብፍቅርን ሰላምን ከም ዘይኮነ ኢና ንርኢ ዘለና ወላ እውን ምስ ኬንያ ንምምሳል ዳ ፅቡቕ ዝምድናታት ዘለዎም መስሉ እምበር ዘተኣማምን ዝምድና ኣለዎም ክንብል ኣይንኽእል ኢና ምስ ሱዳን ኦፍ ኮርስ ነቲ ሕሜት ይሕግዝ ኣሎ ኢትዮጵያ ዝብል እምነት ስለ ዘሎ ምስ ሱዳን ፅቡቕ ዝምድና ክህልዎም ኣይክእልን እዩ ብሓፈሻ ኢንጀነራል ኣብቲ በታ ሽዑ ዝገበራ ዘረባ ካብቲ ቦታቲ ተነፅሎ ከም ዘጋጥሞ ተገይሩ ኣሎ እዚ ከዓ ውፅኢት ናይቲ ሽዑ ዝወሰዶ ፖለቲካ እዩ እዚ ንሪኦ ዘለና ኣብ ሶማልያ ዝረአ ዘሎ ለውጢ ድማ ነቲ ኣቢ ከም ድሌቱ ዝገብሮ ዝነበረ ወይ እውን ኢትዮጵያ ኣብ ሶማልያ ዓብ ፅልዋ ነይርዋ ካልእ ነገር መክሰብ ነይርዋ ዓቃብ ሰላም ብምዝዳድ ድማ ነቲ ፖሊሲ ናይቲ ቦታቲ ሼፕ ክትገብር ዕድል ነይርዋ ኣብዚ እዋን እዚ ግን ሶማልያ ብዝቐልጠፈ ፍጥነት ካብ ካልኦት ሃገራት ሓገዝ ብምርካብ ንኢትዮጵያ በዓላ ኢትዮጵያ መንቀራቅሮ ፈጢራ ግብፂ ናብ ሶማልያ ከም ትመፅእ ጌራታ ቱርክ ናብ ሶማልያ ዝነበራ ቦታ መሊሱ ከም ዝሰፍሕ ስለዚ መጠን እዚአን ሃገራት ዝኣተዋ መጠኑ ድማ ኢትዮጵያ
ናይ ባሕሪ ድዩ ናይ ፅልዋ ዝነበረ ኩነታት ኩሉ ኣብ ዕፁ ማዕፆ ክበፅሕ ከም ዝኽእል እዮም ዝብሉ ዘለዉ በቲ ኮይኑ በቲ ምሕላምን ምሕሳብን ንዖም ዝምልከት እዩ ግን እቲ ዘረባ ነዚ ይመስል ህልም አያውቁም በአንድ ዓመት ሳይሳካ ቀረ ብሎ ሊወቅሱ ያኔ ለምን ተነሳ ይላሉ አሁን ደግሞ ለምን አልተሳካም ይላሉ ቅዠት እንደሱ ነው የቀይ ባህር ገለጻ ሲቀርብ አምና ታስታውሱ ከሆነ ገለጻው ምን ይላል እኛ ባንጨርሰው እንደ ህዳሴ እዚኣ ፅብቕቲ መህደሚት ኮይና ትሉላ ካብታ ኣንዳሪት ዘረባ ዝነበረት ፅብቕቲ መህደሚት ኮይና ትሉ ከም ዘላ ኢና ንርኢ ዘለና እተ ተሓቂ ኣብ ባይታ ዘሎ ግን ነዚ ይመስል ዝተቃወሙ ፍሉያት ሓይልታት እጥዋት ፋኖ ዝገብርዎ ምንቅስቃስ ትፅቢት ዘይተገብረሉ ኩነታት ፈጢሩሎ ምምሕዳር ትኽልል ዕጡቕ ሓይሊ ካብ ቁፅጥር ወፃኢ ምዃኑ ብምግላፅ መንግስቲ ኢዱ ከእቱ ስጉምቲ ክወስድ ምሕታት እዩ ይዝከር ኣብ ክልል ኣምሓራ ኣብ መንጎ መንግስትን ዕጡቓት ፋኖን ጎንፂ ካብ ዝጅመረ ዓመታት ይቁፅር እንተሎ መንግስቲ ፌደራል ሓይልታት ፋኖ ንምቁፅፃር ንኣስታት 10 ተዋርሕ ዝፀንሕ ኣዋጅ ህጡፅ እዋን እውን ኣዊጅ እዩ ሰራዊት ኣዋፊር እኳ ተነበረ ሓይልታት ፋኖ ኣብ ብዙሕ ከባቢታት ትኽልል ውዳቦኦም ኣስፊሖም ናይ ገዛ ርእሶም ኣወዳድባ ብምግባር ምስ ሓይልታት መንግስቲ ከቢድ ወታደራዊ ጎንፂ እውን ይካየደሉ ብሰንኪ እዚ ድማ ኣብ ልዕሊ ነበርቲ ትኽልል ዝተፈላለዩ ጉድኣታት ፀገማታት እውን የጋጥሙ ኣሎ እዚ ዕጡቕ ሓይሊ ኣብ ዝተፈላለዩ ከባቢታት ትኽልል ብከባቢ ዝተወደበ እንትኸውን ነፍሲ ወከፍ ነናቶም መራሒ እውን ኣለዎም ኣብ ዝሓለፈ ወርሒ ሓድነታዊ መሪሕነት ክህልው ፃዕርታት ተገይሩ እኳ እንተነበረ ክሳብ ሕዚ ግን ክሰምር ኣይከኣለን ንዕጡቓት ፋኖ ዝመርሑ ዘለዉ መራሕቲ ነንባዕሎም ኣብ ምትሕንፋሽ እውን ተፀሚዶም ኣለዉ ይድነ ከፈቀደልን እሱን ሰጠና በሱ እናጠቃልላለን አሁን የመጣው መረጃ በአማራ ክልል ባሉ የክልል አመራሮች ከሚሊሻ አመራር እስከ ዞንና የክልል አመራሮች የአማራ ባለሀብቶች ምሁራን የፋኖ ደጋፊና መረጃ ይሰጣሉ በተባሉት ላይ ሁሉ ዛሬ ቀይ ሽብር ታውጇል ይሄ የውስጥ መረጃዎቻችን ያደረሱን ነው ከዚህ በመላው አማራ ክልል ያሉ ወጣቶች በጅምላ እንዲታሰሩ የመረሸን የታፈኑትና የታሰሩት ደግሞ የመረሸን ቀጥተኛ ትዕዛዝ ወርዷል ዛሬ ስለዚህ አብይ አህመድ ኣብቲ ኣብ ቁጠባ ጽቡቅ ከም ዝኸይ ዘሎን ገለ ከም ዝኸይ ዘሎን ክዛረብ ከሎ ኣብ ባይታ ዘሎ ግን እቲ ኣብ ክልል ኣምሓራ ዘሎ ኩነታት ናብ ዝለዓለ ደረጃ ደይቡ ከም ዘሎን እቲ ፋኖ ብዝገብሮ ዘሎ ጸቕጢ ከይኮነ ይተርፍን እዩ ምሁራት ይኹን ሰብ ሃብቲ ዝኾነ ይኹን ኣብቲ ክልል ኣምሓራ ዘሎ ኣገዳሲ ዝበልዎ ሰብ ንፋኖ ይተሓባበር ዝበልዎ ሰብ ከኣስሩን ከምኡውን ክርሽኑ ከም ዝኽእሉን ዝገልፅ ሓበሬታ እውን ንሰማዕ ኣለና እዚ ኩሉ እናተገበረ ግን ኢትዮጵያ እገዳ የለን ቀደም ኣብ ትግራይ ሻዕብያ ገይሩ ኢሎም ይዛረብሉ ክሳብ ሕጂ ኣብ ትግራይ ኣቢ ልክዕ ከምዚ ሕጂ ዝገብሮ ዘሎ ኣብ ኣምሓራ ብድሮናት ገይሩ ንህዝቢ እናሃረመ ከሎ ኣብ ልዕሊኡ ገዳ ይወርድን እዩ ኣገይን ኩሉ ግዜ ከተስተውዕል ክትክእል ኣለካ ህዝቢ ኤርትራ ወይ መንግስቲ ኤርትራ ፍሉይ ነገር ስለ ዝገበረ ይኮነን ገዳ ወሪድዎ ዘሎ መንግስቲ ኤርትራ ንህዝቡ ብድሮን ሃሪመ ይፈልጥን እዩ ወይ እውን ብነፋሪት ገይሩ ህዝቢ ሃሪመ ይፈልጥን እዩ እዚ ሓንቲ ግዜ ዘይኮነ ኩሉ ግዜ ዘጋጥም እዩ ኣብ ትግራይ ጥራይ ክንደይ ልዕሊ 100,000 ሰብ ንኣብነት እንታይ ይባሃል ኣብ ትግራይ ብጥሜት ጥራይ ከም ዝሞተ መግብን መድሃኒትን ማይን ኩሉ ነገርን ከምዚ ኣቱ ስለ ዝገበሮ ኣቢ ነቲ ረድኤት ዝመፅውን ከምዚ ኣቱ ስለ ዝገበሮ ከባቢ 100,000 ዝኾኑ ብጥሜት ከም ዝሞቱ ወይ ልዕሊኡ እውን ዝበዝሐ ሰብ መይቱ ዝበሃል ብጥሜትን ኣብ ሕማቕ ኣመጋግባን ከም ዝሞተ እዩ ዝንገር እዚ ዝገበረ ኣብ ልዕሊኡ ገዳ ይወረደ እዚ ኩሉ ገበናት ክፍፅም ከሎ ገዳ ኣብ ልዕሊኡ ይወረደ ኣብ ልዕሊ ኤርትራ ግን ገዳ ኣሎ ክሳብ ሕጂ ስለዚ ኣብ ኤርትራ ዘሎ ኣረኣእያ መንግስቲ ኤርትራ ብዝኽተሎ ዘሎ ፖለቲካ ኣይኮነን ነቲ ሃገር ከጥፍእዋ ስለ ዝደልዩ ዘለዉ እዩ ድምሎም ካብ ናይ ኣቢ ዝኸፊ ፖሊሲ መንግስቲ ኤርትራ ድሕሪ ፕሪቶሪያ ኣብ ሃገሩ ይኹን ኣብ ካሊእ ኢዱን እግሩን ኣልይሎ እዚ ግን ክሳብ ሕጂ ኣብ ኣምሓራ ብዙሕ ሰብ ይቐትል ኣሎ ብዙሕ ዕንወት ይወርድ ከም ዘሎ ብድሮናት ብዙሕ ሰብ ይህረም ከም ዘሎ እዩ ዝንገር ይቕተል ከም ዘሎ እዩ ዝንገር ኣምሓሩ ብዙሕ ካምፔን እዮም ዝገብሩ ዘለዎ እቲ ሚድያ ስለ ደየውፅኦ ዘሎ እምበር እዚ ከሎ ግን ኣብ ልዕሊኡ ዝኾነ ዘይኮነ በንፃሩ ናይ IMF ዕዳን ገንዘብን ክቦ ንርኢ ኣለና ስለዚ ኤርትራ እውን ድሕሪ ኮንካ ትክክል ናይ ኤርትራ ስእሊ ክህልወካ ኣለዎ ናይ ኤርትራ ኣብ ልዕሊ ኤርትራ ተኣውጁ ዘሎ ምስ ፖለቲካ ዝተሓዘ ኣይኮነን መንግስቲ ኤርትራ ንህዝቡ ኣብ ገጠርን ኣብ ከተማን ዘሎ ማዕረ ዝኾነ ቀረብ ክገብር ብዓቕሚ ዝፅዕር የስ ፀጋታት ናቱ ድሩት እዩ ብዙሕ ፀጋታት ዝፈስስ ፀጋታት የብሉን ብገዳ ንዓመታት ተዓፅዩ ዘሎ መንግስቲ ዝኾነ ግን ንህዝቡ ብዘይ ዝኾነ ይኹን ከምዚ ገይሮም ኢሉ ብታንክታት ወይ እውን ብነፈርቲ ኩናት ገይሩ ዝርሽን መንግስቲ ይኮነ ዘሎ የስ ነቲ መንግስቲ ንምፅላም ወይ እውን ነቲ ፖለቲካ ናይ ኤርትራ ንምፅላም ብዙሕ ይዝረብ ከምኡ ግን ኣይኮነን ካብኡ ዝገድድ ኣብ ጎረቤትና ኢና ንርኢ ዘለና ኣብ ሱዳን ብነፈርትን ሓድሕዶም ይቃተሉ ኣለዉ ቅድምሎም ኣብ ኢትዮጵያ ኣቢ ብተደጋጋሚ ድሮናት ናገዘ ንህዝቢ ብድሮናት ይዝሃርም ዘሎ
قبل اليو كن زخون نجار كوردا يترنيها سلازي كن سورات كقدم تجارو مستجارو تحبريم تبايلو بمايت أشهاد غصورو أبصر بيتات يوم بعسرتات سوري بعسرتات أشهاد غصورو أبصر بيتات يوم نسوم مسوس بنايم حرايت كله بناي كالوتي كله قبل الإثيوبيا زورت أقام جنيلا نزي أستوعب كا مفلات المجنزابن كليكاي كابتو قداي كي وصانا أقدر أسمع الأخت دمابزي ناتجامع حز خيزلو أقدر أسينايزي نجرات كابقوت صرنا وصاق خوني خلي قبل مكتل بريزيدنت جزياو محدار تግራይ جنرال ጻድቃን ገብረትንሳኤ ተዛሪቦም ቀዳማይ ሚኒስትር አብይ አሕመድን ፕሬዚደንት ኢሳያስ አፈወርቅ ድማ ናብ ወግእ ከኣትው ይኽእሎም ክብል ሓደ በዓል ስልጣን ትግራይ ተዛሪቦሎም ቀዳማይ ሚኒስትር አብይ አሕመድ ንሰበ ስልጣናት ትግራይ ሕቶ ኣቕሪቦሎም ዘይተቐበልዎ ኣጀንዳ ኩናቱን ከም ዘሎ ተሰሚዑ ዘሎም ኣሜሪካዊት መጽሔት ዘ ኢኮኖሚስት ኣብ ኢትዮጵያ ካልእ ኩናት አንጸላልዩ ከም ዘሎ ዘመላኽት ዝርዝር ትንታነ ዘርጊሓላ እቲ ህይወት ኣማእቲ ሸሓት ዝበልዕ ዝነበረ ኩናት ትግራይ ብስምምዕነት ፕሪቶሪያ ቅድሚ 2 ዓመታት ዋላ ደው እንተበላም ካልእ ኩናት ግን ወሊዱም መንግስቲ ቀዳማይ ሚኒስትር አብይ አሕመድ ሕዝቡን ኣብ ኩናት ምስ ሓይልታት ኣምሓራ ኣትዩ ከም ዝርከብ ዘመላኽተት እታ መጽሔትም ትማሊ አንጻር ትግራይ ተላፊኖም ዝነበሩ መንግስታት ፌደራል ኤርትራን ሓይልታት ኣምሓራ ፋኖን ሕዚ ኣብ ምሪር ጽልዮም ዝርከቡ ትብልም ሓደ ካብ ላዕለዎት ጉጅለ ዕጡቃት ፋኖ ድማ መንግስቲ አብይ አሕመድ ካብ ስልጣኑ ንምውጋድ ናይ ኣዋርሕ ጉዳይ እዩ ክብል رأيت يهبوالا انتخونا قلنا حزيم حانت عباي كتما كل أمحارا وكا تنكر تتحستو كقبر زي كالن وهدنت ويد مع مؤخلنت زي بلو قجل عطوفانم لمن قست كالي زخول العدل زي كاليوم ندخل القن كاب سرعات وزعي كقبر ويخول يوم يبلو تعذبتي تبن سراوتي ارترام لعلي 10 كيلومتر نوشت تقراي زولي قطقات عصيرو كم زركب زملاخته اتتصبصاب وتحدراوان سليان مقاب حابريتان دمام بمشت نابقشتا تقراي بمتاو سباتون يجو كم زلو عمل كتام نابكينات كأتو كنقبرم يبلنان نابكينات كنأتو يبلنان زبالة مكتل بريزيدنت تقراي جنرال ጻድቃን ገብረትንሳኤም እንተኾነ ግናም ነገራት ካብ ቁጽርና ወጻይ ክኸውን ከም ዝኽእል ብጣዕሚ ርግጸኛታት ኢና ክብል ኣብ መንጎ መንግስታት ኢትዮጵያን ኤርትራን ኩናት እንተተወሊዑም ሓደገኛነቱ ኣረዲእሎ ንዘ ኢኮኖሚስት ኣብ በዓትታትን ማንቲጋትን ምብራቃዊ ትግራይ ከተማ ፋጺ ዘሎ ወጥሪ ዝዓሰለ ኩነታት ድማ ናይ ትማሊ ኩናት ጸለውታ ከም ዘሎ ዘርን ሕዝውን ዘስግእ ኩነታት ዘመላኽት እታ መጽሔት ኣብ 2020 ኣብ ልዕል ትግራይ ኩናት ብጽምዶ ብምክያድ ህወሓት ምውጋድ ኣብይ ሓጺር ኦፕሬሽን ምክያድ ዝበሎ ኩናት ንምዋጅ መጣፍእቲ ዝነበሩ መራሕቲ ኣዲስ ኣበባን ኣስመራን ሕዚ ኣብ መሪር ጽልኢ ከም ዘለዉ ያረድያ ዘላም ኣብይ ብዓሰርታት ኣሽሓት ዝቑጸሩ ዕጡቃት ኣምሓራ ሰሊፎም ንተስዓታት ዝመረረ ቂም ትግራይ ዘሎ ሻዕብያ ኣሰሊፎም ዘካይዶ ኩናት ብኣማይተ ሸሓት ህዝቢ ዝቐተለን ኣዕነውቲ ደብዳባት ዝተኻየዱሉን ብ100,000 ዝቑጸራ ተጋሩ ደቂ ኣንስትዮ ዝተደፈራሉም ሕማቕ ኩነታት ኣዘኻኺራ እታ መጽሔቶም ካልኣይ ዓመቱ ዝመልእ ዘሎ ስለዚህ እንታይና ንሪና ዘለና ዝመጽሔት ደ ኢኮኖሚስት ዘውፅኦ ኣርቲክል እቲ ዕላማ ነቲ ናይ ትግራይ ዝነበረ ከም ዝደጋገም ምግባር ንኤርትራ ድማ ኩሉ ግዜ ብጸሊም ብሕማቕ ዓይኒ ንኽጥመት ኣገይን ኩሉ ግዜ መንግስቲ ኤርትራ ተሪር ዝኾነ ግብረ መልሲ ሂቦም እዩ ውፁእ ሓሶት ምዃኑን ኣብ ዝኾነ ይኹን ጭብጢ ዝተመርኮሰ ኣርእስቲ ከም ዘይኮነን እዚ ድማ ከም ልሙድ ተርእዮ ኣንጻር ኤርትራ ዝግበር ካምፔይን ወይ እውን ዘመቻ ናይ ሕማቕ ሽም ናይ ኤርትራ ንምጽላም ኤርትራ ዝገበረቶን ዘይገበረቶን ብዘይ ወዓለቶ ኩሉ ግዜ ከምዚ ዓይነት ስእሊ ወላ እውን ሓሶት ተኾነ ሓሶት ተበሎ መንግስቲ ኤርትራ ንዓታቶም ግን ሓቅን ሓሶትን ኣገዳሲ ይኮነን ሽም ኤርትራ ብኣሉታ ክጥቃስ ክኽእል ኣለዎ እዚ ከዓ ከም ወትሩ ከም ፕላን ዝጥቀመሉ እዩ ብተደጋጋሚ ካብ ግዜ ናብ ግዜ እናወፀ ኤቭሪ ታይም ኣብ ዓበይቲ በዓል ኢኮኖሚስት ዝወፀ ኣርቲክል ዝተሪኻዮ ብዛዕባ ኤርትራ ብኣሉታ ጥራይ ንኤርትራ ዝገልፅ ስለ ዝኾነ ዓብ ስራሕ ከድልየና እዩ ነዚ ናራቲቭ ነዚ ኣብ ልዕሊ ኤርትራ ጸሊም ሽም ኣገዲፎሞ ዘለዉ ንኤርትራ ሽም ናይ ኤርትራ ንምብልሻው ገይሮሞ ዘለዉ ነዚ ንምቕያር ብዙሕ ስራሕ ናይ ኤርትራውያን ከድሊ ምዃኑ ምፍላጥ የድሊ ቀዳማይን ልዕሊ ኩሉን ግን ህዝቢ ኤርትራ ትክክለኛ ስእሊ ክህልዎ ኣለዎ ምክንያቱ ኤርትራ ቀንዲ ሓይሊ ናታ ካብ ህዝባ ይከውን ዝኽእል እዚኣቶም ድማ በዚ መንፅርካ በዚ ካስምዑ ነው የሚሉትና የመጀመሪያዎቹ የኤርትራ ታጋዮች እንደ እድር ነው የተገናኙት እና ሲገናኙና ሲጀምሩ ኮንፌዴሬሽኑ እንዲከበር ለማድረግ ብቻ ነበር አላማቸው ነው የሚለው እንጂ በፍጹም ለነጻነት አልነበረም። በኋላ ግን ባንዲራ አይ ቲንክ ሲከለከል ቋንቋም ሲከለከል እነዚሁ ኃይላት አርነት የሚል ድምጽ ማሰማት እንደጀመሩና ያ በኋላ ሄዶ ያው ወደ ነጻነት ትግል እንደመጣም So again, እዚኦም ቶም ፖለቲከኛታት ናይቲ ሃገር እዮም ህዝቢ ኤርትራ
انتاي أبقى سوات مغنيات الفدريشن كون كله كل أنت عزبت هجرات زبيرترا كاب إثيوبيا زستفليه بمعبالة بأتحساسبة بنقحات بقطبة كاب بنتعرو زي كل جزء خذكروا هذا لكم هذا أبزي بعلزي بوليتيكانياتات يوم زبهالوجن كل جزء إيرتراويان نزيا كفال زيات راي ناس سؤال كون برو إيرترا زي إثيوبيا زبطرو صنصواي كابوز وص تاريخ كم زلوا أكتفل تقول كل لكم زي سأل زي أنا خذكروا إلى هذا قدوس إيرترا وزجبرايا إيرترا كابشن شاتميتن كابشن حمشميتن حمسان شوعتن كساب شحين شو من تميتن سبعان كلتن بتركي بفلا يتجمع جنب بحرنا إيرترا بتركي جزء كم زنبرة جبتي كابشو أسر شو من تسمانين كلتن كساب أسر شو من تسمانين حمشان دما جبتي نتي تركز وقعصر زنبرة قعصر هم زنبرة كابشن شو من تميتن تسعان كساب 4 حدن بتليان كاو دما كاب 4 حدن كساب حمسان كلتن دما ببريتش كل زي تاريخ حلف كله تزبي كلا كايدا كم زلوا فلوتيو كاب إيرترا استفلين أكايدا خمسة لو فلوتيو إثيوبيا كاب 50 كلتن كساب 60 كلتن فدريشن كوينا نيرنا كاب 60 كلتن كساب 90 حدن دما مجزعتنا إثيوبيا مالتيو إزي نيرو التاريخ نزن وحدات عمتات نصوم متيو كالسي ترفتنا إيطاليان ترايسي كبابي كندي عمتنا نزارب زلنا كبابي 5 عمتنا نزارب زلنا هذا 5 عمت أفتح هذا مجزعتن تنيركا كومبليت ايدنتيتي هذا ولوده حليف الله مجزعت تراي 5 عمت افريج ولد عندنا ولده يزبال ስለዚህ ኣብቲ መግዛትና ኢጣልያን ጥራይ ሓደ ወለዶ ሓሊፍ ኣሎ እዚ ወለዶ እዚ እንተር ሓሊፍት ህዝቢ ሓደ ዓይነት ኣተሓሳስባ ኢጣልያን ድማ ካብ ነፍስ ወከፍ ጫፍ ኣብ ነፍስ ወከፍ ጫፍ ናይ ኤርትራ ስለዝነበረ ህዝቢ ኤርትራውነት ንከማዕብል ዕድል ገይሩሉ ድፊት ወይ ውንፃቕ ተፈጢሩሉ ክንብል ንኽእል ኢና ነዚ ፅንፅዋይ ንድሕሪት ደምልስ ምክንያት እንታይ ኣለዎም ንዝብል ድማ ሓን በቲ ፅንሂልና ፅቡቅ ዝኾነ መልሲ ክወሃቦም እዩ ሓደ ካብቲ መልሲ ክወሃቦም ዝግባ ድማ ኣብዚ ያላ እስከንስማዕያ إذا برخت مريت مربت بطعان هوتي بكات أتوان توتان زقدست مدري كبوريت كابتنتو مبسعى حدا التخفيلات تأتو نسنة كبير كازر قد درتا كتب معرنت الباقي لا قويتا سوا مسعاتنا سنتا زي فلطوان مبزحوان مزفلطوان وحدو زرسعو بزحلو زذكرون نخلو ننقاقر اسكي أتكيلنا نزنتو زانتات بقينا كي صنتو سألتو سنيح زي بلو كوا سنيعو زعلل نهنا قدا انباب تاغا زي كول كزي نقلبلو سلنا نستبهل لبدهرينا زلو كيما بلو بوي نتكل زلوم نسرحو نصباحي خقلقل قريبنا له إنا نحلف نزغتل نموت زسحتا كويل لنا موائل كل ما منس قبرو نبر يقبحل أننا خسر نح تقنيتو هاجر فتحي صراح انسر زيوناتا رايمنتو عيسى بالزيد اللي زي خبناتو حتى لملم شويتوي سلخي تبيجو قوتاي جات حبريتاتات نزتوسن حزبي كدناغرو يخول امبر نكوننت كقيرو اي خولن كبل مغلصي بيت صحفت غديات كوميونيكيشن تግራይ አትሐሳሲቦም ቴሌቪዥን አሰና ብዝሓለፉ ዓመታት መኸተም ኣብ ጎኒ ፍትሓውን ቁንዑን መኸተ ዝብታሊ ምዃኑ ንመላ ትማሊ ሰንበት 17 ጥቅምት 2017 ዓመተ ምህረት ምሸት ድማም ኣብ ልዕሊ ነባራት መሪሕነት ሕወሓት ትእዛዝ ማእሰርቲ መውጽኡ ኣመልኪቶም ብዕራይ ወለደ ዝዓይነቱ ሓበሬታ ዘርጊሑ ኣሎ ዝበለ እቲ መግለጺ እዚውን ከምቶም ኣቀዲሙ ዝለቀቆም ውጽኣት ሓሶታት ተመሳሳሊ ምዃኑ ንመላ ኣብ ውሽጥን ደገን ዝርከብ ህዝብና ክንገልጽ ንፈቱ ክብል ሓቢሮም ቴሌቪዥን አሰና ሰበር ዜና ብዝብል ጀነራላትን ፖለቲከኛታትን ይእሰረለው ብዝብል ዝወዝዑ ሓበሬታ ጻዕዳ ሓሶት ምዃኑ ሓይልታት ጸጥታ ትግራይ ኣፍሊጡ ሓይልታት ጸጥታ ትግራይ ኣብዚ ጉዳይ መልኪቱ ኣብ ዘውፅኦ መግለጺ ቴሌቪዥን አሰና ብፍላጥ ካብ ለይቲ ጀሚሩ ሰበር ዜና ብዝብል ጀነራላትን ፖለቲከኛታትን ይእሰረለው ኢሉ ኣሽማት ጸሪሑ ክፍንዎ ዝሓደረ ልሙድ ጻዕዳ ሓሶት ምዃኑ ህዝቢ ትግራይ ራዕዲ ክስምዖን ክሕመስን ተፈጢሩ ዘሎ ፖለቲካዊ ውጥጥን ተወሳሲቡ ናይ ሓባር ጥፍኣት ከስዕብን ኣካል ኮነ ተባሂሉ ዝንዛሕ ዘሎ ጸሊም ፕሮፓጋንዳ ምዃኑ ኣፍሊጡ ብምዃኑ ድማ ህዝቢ ትግራይ ውሽጣዊ ሽግራቱ ብባዕሉ ብሰላማውን ፖለቲካ
كم نريد لنا بلا جيروم قولي تيمولو نزي نتي قبل على حزبي كم جيروم كامبين جيروم سبزي بفتسم بتجارو تقبلنا كم زي بلو كلوا كم زي كل جيروم يهرم ولو ساتهم كم جيروم يتقاملكا زخول زت علون بقى ستار ناتنا حزبنا حالي تدبلوم زنبرو ميدياتات ناس ميدياتات دبلوم زنبرو كم جيروم يقحفوا معلو أبزوان زنرلنا سلزي كاب تجارو كابتن يتجارو أجابات أتقاقمات تقييمهم كم يقحفوهم كم زلوا كابزي صبغ زغانة تمرتون وسدنا خلابزي أسكسمعوا من البعض كم سوون كتب لكم تخلي كور دكتور دورتين لو ما عندك عشان هون كسل لازم تخاك ولبنا مسكن أتسقرينا هنقوز حيزلو بتعمون تسبح فينيو سوون كسر حيك عليه أوزي تعين تحسونيكا تا هنجي ناخذ حمامية خوينا زلنا بذكرك إيه سوكا من إسي توديكا حمشته شديش سوون كان حدث مو قاعد خمت حلو سوكا بكار حزكا بجزء حزكا موجع خلت عينتي زلوا هنجي أجرنيان مكان يزيد تم أجرنيا كار حزم فقد أنقوله خطري تم مكان يزيد خاء بتانكي ببدأت جيركا سام خطر تمتو زي زرّي ولا زرّي زي شو عطفن كان حدا بينو كي قتمن بينو أي قتمن أكمل يقول بفلا أو كتمان أو قدرن فلا لا لا ناي كتمان هواء زيادة مثل تاناي بوجن تجراي تكبر زلا غوسغواس يخونا ناي دبرتين بيلا جيروم قليش مالو زياس كهجي أبزي كونتات ناتنا أتينا نره أب هولاند اللونا لأن سانا صادقون أب تحت قيد زلوا كم عين تقدس النت نتهاليو أقدس النت نسقط كل سنير كم مودة تخا كابتن تقول سيخات بلو صنيع أب جرمن أب زناي شتوتغارت تراي ناب 5 زغون أب ملك أنا يحق تتحيزلو نزيو من تحنقو كخابزيات مكرنا استفليت غيرنا حزنا يخن مصن خدينا هابزي انتاي كامبين انتاي يزبل زلو زسبزي ابزنا جرمن اب شتوتغارت نيرتراويان نمهرام بزي فقاد مصيوم زغبرو كساب 50 سب اب تحت قيدي كم زلو وحدات بوحود كمان معناتو كبابي 250 يوم 300 سبات كسيس خمس نبرت بيت فردينا نرزلنا روي زخونه ابلع البوليسين ابلع الكالن جبن زفصمو عند حركه 10 زي كل كل تزغبر زنبره بتحتي بدحر مغارجا كال علامه كم زنبرو اوف كورس زردون ديغن نناتهم سكيورتي كساك ندزن نزحز نبره نعاتاتهم نمدحانيهم زصعر زلو እዚ ትራይ ግን ኣይኮነን እዚ ዝገብርዎ ዝነበሩ ውፅኢት ናቱና በይኸዳሎ ባይ ዘ ወይ ታ ኤርትራዊት ያ ንኤርትራውነት ክትውክል ያ ዛመንሰይ እናተባህለት ዝጀሃሩላ ዝነበሩ ሪዋ ኣለኹም በበልካላይ ግዜ ኣብቲ ትግራይ ትዕወት ዝብል ሚድያ ዝነበረ ትግራይ ተዓዊታ ኢሉ ዝፍክር ዝነበረሎ ምግን ጉሒፎም ተጋሩ ኣብ ካልኦም ግልጽ ዘይብልዎም ዘለው ኣብ ናቶም ከይዳ 2-3 ግዜ ትገብራላ ስለዚ ንኸምዚ ዝገብር ሰብ ክትጉዝጉሰሉ ይትኽእል ንኻብ ቻነል ናተያ ንኽጉዝጉሰሉ ብፍጹም ኣይክእልኒ أكلني مالتيو من البعض نشتري سلزون نشتري كونت نزيا أسرع عملت مالت أسرع عملت كلنا يونيفرسيتي أنا مارني الناسو نشتري زبالة يكون زبالة نجاري لا مريج عايزي مريج أنا تا أنتي مخان مريج الله نزني بزي بروباغندا بسن كاك جبر كم زغنيد مارينا لنا نتوم أبزيناي إيرتراو دم بنزلوا ممغال كم زفترو نزيزري يوزلوسي نو كم زيت بلا يس ፖለቲካ መርገጽና ተካለ ስለዝኾነ ትግራዊትያ ወይ እውን ስግርዶብ ያክትብል ከታ ይትኽልኒ ኻ እዚ ነገር እዚ ክንጥንቀቕ ክንከል ኣለና ኣተሓሳስባናቱ ካባና ዝፍለን ዝኾነ ኢትዮጵያዊ ዶ ትግራዋይ ዶ ምባል እዚ እቲ ትግራዋይ ዝበሃል መበቋል ንዘለዎም ወይ እውን ናይ ትግራይ ዜግነት ዘለዎም ናይ ትግራይ ስነ ሓሳብ ንዘለዎም እውን ዝወሃብ ምዃኑ ኣብዚኦም ፈላሊኻ ምርኣይ የድሊ ኤርትራዊ ኮይኑ ሓደ ኣብ ኤርትራ ተወሊዱ ዓብዩ ምስ ደርጊ ኮይኖም ዝዋግኡ ሰባት እኮ ነይሮም እዮም ንኢትዮጵያ ክትዕወት ሻዕብያ ሰውራ ናይ ኤርትራ ንኸይዕወት ዝፅዕሩ ሰባት ነይሮም እዮም ነዚኣቶም ኤርትራውያን ኢልካ ክትጀሃረሎም ኣይትኽእልኒ እቲ ኤርትራውነት ንከይህሉ እዮም ዝቃለሱ ነይሮም እዚ ሕጂ እውን እዞም ትሪኦም ዘለዎም በዓልቲ ተፈታዊ ዋላ ሚስተር ጋርበጅ ዝበልኩ ኣነ ኣብ ኤርትራ ዘሎ ናይ ትግራይ ሓይሊ ንክወሮ እዩ ዝደሊ ነይሩ ደርፍታት ናቶም ድሕሪ 4 ኪሎ እቲ ናይ ትግራይ ሓይሊ ሲ ኣብ ኣስመራ ኣትዩ ንኤርትራ ክቋፃፀረላ ሚሳይላት ክትኩስ ከሎ ፅቡቕ ገበረ ዝብሉ ዝነበሩ እዮም ስለዚ እዚኣቶም ሰባት እዚኣቶም ኣብ ኤርትራ እዮም ተወሊዶም ስድራ ቤቶም እንታይ እዮም ዘይገድስ ናቶም ኣተሓሳስባ ነቲ ኤርትራውነት ንምህራም እዩ ኤርትራውነት ንምህራም ድማ ደይ መደይ ዝሰርሕ ዘሎ እዩ ባንዴራ ናቱ ዘውፅአ ድማ ባንዴራ እውን ኣለዎ ኤርትራ ከም ሃገር ኤርትራ ከይተባህለት ከላ ዝነበረ ባንዴራ ክልል ሃገር ክልል ናይ ሓደ ክልል ናይ ኢትዮጵያ ከላ ዝጥቀምሉ ዝነበሩ ባንዴራ ሒዙ ብኡ ንዑ ንምምላስ ዕላማ ናቱ እሱ ምዃኑ እዩ ዝነገረና ዘሎ ስለዚ ኣብኣቶም ከይዳ ትኸይድ ስለ ዘላ እዛ ሰብ እዚኣ እንታይ ዕላማ ምዃኑ ኤርትራዊ ድማ ኖርማል ክሕግዛ ይክእልኒ ንሱ ንግደፎ
إذا باتر حيسكان إيرتراويان نمفقا جبر زنبرة فتنة كاب حلو حليفو حدا سب كاباتهم دماء نزيا نسأت السب قتيلو كمزلو أب كندا مزاربار استغين له الزون كابيز بقاس اتجك كانه فتح خمس على كاين نابله أب عد فتحنا تقمت أخلو عدي حقنا تقمت أخلو ببترن بأمنن ببوليتيكا كاوت فليز بالحسب نزلو بأمنج أريدو كأمن زحسب زنبرة أنا قد معجن تايلا نيره زيوم سبازياتهم نزي فلت وسب بغربا وي من مخان زي فلتو بوليتيكا مرغزناتو مس منغستي إيرترا سلازي دناقص يلوم كفوقو زحسب زنبرو أبتقوم نزلو سبات بس حسابهم تزي تقاديهم كسع كندي قتلوهم كم زغولي زردان نير حدا سبسي حدش بحرك اللعبة سايكلني كله زي كهرمي إلى فيستيفالات بس زنبرة أول كاو هو تقريب كتاريخ أيو very dangerous سب مخانو كتكلم لك حدا جنيا سب مخانو مخنياتو أب حد عجيز ولا بزي ديمقراطي فجأة كم سؤال كاي زبل سبينا نرزلنا مرأي ناتو دما اتقول داي نازخ على سلسلة غدا اتزال علوز نبرو أباتر نعمل وعلى له أب كم أب زيد اللي كنا تاتكورد نريو لنا إذا عندنا كايدا ديمقراطي دنا يفتحنا تبع زغيز نبره أما داتا هذا قابل على قلة سبات فتري زغا كاب جزء نجزي تراين هبو بتروح يزوز التهرارم زنبره ورقاقتون دوكمنتون تسأيقو زلسب أب حماق نقرات كوفر كم زغل مجنزاب يدلي اتهم زت تبابعوهم زنبرو بجنزبهم مليونيرات تغيروا جن أساتهم كعرب يعملوا هياشو يسحنوا واتا قداي كل زي خمن ديا إرتراو جن كم أتهم زي كونه تجارب عالم كقول صورهم كلهم سمعوا. أبي جقنا أيوكو نعلا إلا نصر بيلز غيركو أيو كم يجر عتبتم كان زبلك أيوة ركوت فوتي خاكو عندرجاتو بزي برهانو جولا برهانو نجا خلال يونيفورم خدينو سراويت علني الميديا يجلس ناب حوفاني نطمع زعج ردي خلنا أبغوزهم في الخل أبغوزه تعاتي خله بون نداستي مسبيت نحنا تراجعنا له نصبحيتي أبيتو متيسا زاري بلو تسامى من إسي تدور من إسي كا فون دار نفس عمرينا ردي خل مريسوا أبدانا فرانكفورت أبنا زي توم قرحات أميديانا توم كفيلهم إنجيروم يبسلو إنجيروم يتاطحو توم عاشدما كيدو مابا يسحنوا مالتيو أب سربيتن أب كالنس أجمعاتو تحطون كمي كاب كدمون كمي نيروجن نزينا جرزي شلل الكايت رايح كيز لك حنت بزياسك من البات كل السماء عون كمهر الله صغير. واحد الناس حدا يقولوا لها اليوم تعيات بدنا نقوم تعيات اليوم كلتا مليون 3 مليون ديكون حجاز دي بلهم سئل خاق أسنان وحق أسنان سوكو قدام برجيم تاقوم نقرالو تاقو برجيم هذا كوزحهم مزيوم أمريكا لا مزيوم روسيا لا بعلم كأساتهم تم إثيوبيا 4-5 مليون هذا كوزح دي سواي تاخ قبر دي زقاسي نيرتراغن قاسنا نوحي لومي وقحلنا صباحك وقحلنا سوفيت آتي الله تؤتو صباحك وقحي كوستا آتي له تمسا صباحك وقحي إيرترا بين دوسن فسا أيري زخال كل قحا أيكلني ولا زون قربتنا دولو كل قحا يكلني كأونا أوتقراح يشغلنا هابتقرا تاو قاسم هارنا لما يوم تمايرهم عدهم كيدهم هذا أول عواتنا حفاش دولو زي قاسنا نوحي مريري دبحال دفلت أيكونن نعنا يجي فلايت بسحنا لك كم زي حدا دايفر ما يكأتوه له أكسجين حيز داتو لك أكمل إزيد أباينا هاجرازي هاجرا بحر خمن تايدا مسؤولي يوم وين تاي منا حدا حزبنا حدا هاجر كم أنكوب زريهم فلات أبات كم أمنات متأمان صناعات نسمام ديسيبلين مؤذنات تحتنا أخبارات بيت أباينا توقسو مهازنات مبلحات وزته كتقالوا لي يقولوا زنبا تاتازياتهم أبينا بحفشة أبزوان زي أبيرترا بزح صبغ نجار يكايد كم زلوا نايهنسا قداي منجستي بكورناتات نايرترا نمتعرراي يقاي كم زلوا ينان رزلنا زد ما كما أكل نايزي channel زي كون ده رجتنا لما عاد زينا زلوا ناي جدا كم سؤال كفتني ولا ينقاس يعبى أبيرترا زقبر زلوا فيديو تات كروه بخلوه كابسة فلا بوتات أمسينا كنريون نحن عود نتاي كاد كم زلوا كان كل سب كستفل اللقي جبا كمتي حشوية نريد لنا كستخم زيلو هذا جزياب زنا ميدياتنا بفلاي زنا إيرتراويان ميديا كتري خلها قال من قدي بتعمي بيز قبره هاي حكي زجر منانه قال من قدي سبك بتعمي نعيش نقراتي عبيت فيلم تات زنابنا نايزن كلتا والد فاشن شوز ورا درازنا برا بقولوا تشانلات بقى عم مقال ويونتزبي الناويس وغنيو
كم جن كهونا يقبانيو ووتا أرسا قداسيو قليل كم زي كون يرداني جن بحابيو نفت زعبي يسئل غنرخن كلها لنا زعبي يسئلي هاجرنا بيت خيد الله علمنا بيت خيد الله بفرلا يدماني عدنا كم زحجنا زنا يلم عزيناتات ناتنا تيفي زبهال ديو كالوت بزحج شانلات نزنا يرترا صبو نجر بروموت قبروا له نعو زاربو نعو زقلتو نزيهم سبازياتهم سبورت قبروان بليز سبسكرايب قبروان فيو قبروان انت عين زينا كسمعوا تدلي ببهرياتنا يتتعذابي زوسن ندعر نسخاتكم ناي لمعات زينا ناي صبغ زيناتاتنا يرترا ندعر تسمعون لايك تقبرون شير تقبرون كينكم نتهم شانلات بفنجع تقددوا معلقهم كم عينو تحسوا نغسرعوا زي كل جزء ذكروا سلامتاي كم زغيرو ديكون نتسب صبغ كقبر زفتن زلو سعر زقبر زلو دقفو اتخالي دما بفنجع ولا توم صار يرترا نزي نغرات زي كم صوخ قدديو مغنياتو سب انتاي يرلو كاب يوتيوب كنبرو سلازفتنو ناي قد بفلا دما بزنا حبشانا انتاي تقبري اكن ورا ود ورا نزي كونتات زي كسماعر تجمير تزبي بوزيتيف او عملها تخلوي ابناي هاجرو وعزل لمعات كساتف كفتني انا غنتاي كقبر خلك بالخلي سبات دما كينو نفسهم كحاسبون تخيلهم ترايم صبو نغر كقبرو زغلو قال لك خذ خلو انا حليفنا هاجر ناصنت كم زبل منفصل زنبرم اتي دفعات زكو عزنبره تزغبر زنبره مستنكرا وسرح كينو نفسهم سلاز حاسب زنبريو سبن نفسو تراي كبل تجميرو اب نغر كقبر ايكل كينو نفسو كحاسب خلالو نعدو نهزبو كحاسب تجميرو كل غزي دق سبات كابن نفسهم لعلي نكالو بفقرنا يكالو زغبرو يعبي ابنت ابون تاي قبر نفسو خي قبر ندوكو صبو نغر نكلو ميدلي ادن تاي تقبر نفسا خي بلعت ندق اكتب تفتن دق سبات ببهرنا كابن نفسنا نتوم نفتوم سبات صبو كنقبر لهم سلنمرص لذي اذا بير تراس قبر زلو انا نزيوم عود سرح زلو اي وش نقولاتهم نفس وقفنا زوركا ناي كورسون ولا نتا سرح لا زلو شاهي زقبلهم سبون انت زهلي تقبلهم عدل انت زركب يا زبل معناته سرح زلو ولا قبل علي ما رحنا متتونه نتوم ابايتاد سرح زلو عبا كبري زلني ريل وورك زبال دما እዚ ስራሕ እዚዩ ናይ ብሓቂ ኣምላኽ ይሓግዞም ንብል ዓድና ናበይ ገጻት ትኸይድ ኣላ ካብ ሓሸውየን ጓል መንገድን ዕግርግርን ወፂና ናብዚ ጉዕዞ ምዕባለ ዝኽየድ ዘሎ ናብኡ ነቕንዕ ዓድና ድማ ናብ ፅቡቕ ነገራት ናብ ፅቡቕ መኣዝን ትኸይድ ኣላ ናይ ካልኦት ናጠመትካ ናይ ካልኦት ከተስተማቕር ካብ ትፍትን ንእሽተይ እውን እንትኾነ ናትካ እሱይ ናትካ ንዑ ከተኸብር ክትክእል ኣለካ ዝብል መትከልን መርገፅን ኣለና ኣብዚ ቻነል ድማ كنمنتاي نشتي ناي عدنا نشتي وناي كون ابي نغراتيو نعو كنرن كنستماغرن كنفتنينا لايك غبرو سبورت غبرو دغفكم اي توحدنا بالكو مزات امتي لبونا زلوا درفقتكم انتايو تكمفي مس اريترينو وزونا هتقفلي تهوني فوتورينو دو كتبدلنا تهوني ترافيكو بحاث زمانا شاخيرنا سيرنا حزبنا خنعنقل ايو علامنا نفسنا خنقل كند زبالنا راينا هين رئي حبلاك هننا آتو إريترينو آتنجينو رازي وطنكا بجركا نونو أصدق جزاها كدا زيتو خفتا حقست مقرتي كليكل كاتولو متى تطعي سبت كن كم هجركا نفسخا أي تسي بعلي النبلكا زبالنا كذبت كله خسلتكا بتصفرنا بمتى تندبلكا رئيس سناي تحممنا سرقانا زخوني كبور حمد مني وحيلك مسرحكي بمقصد الشطي عمل عالم دقوانا كفيسكي تقزع سرقانا حبتتغ عبتي أنا زقر مني دفار بخانكي لانيا عالم كوينكي تخسد فردي رفعات حلو على عدة النغطي بسم حقي